የሱስ ኢኻ ሓቀኛ መዕረፊ፣ መዕረፊ፣ መዕረፊ። የሱስ ኢኻ ሓቀኛ መዕረፊ፣ ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ። ሃሌሉያ። ምሳኻ ምዃን ውሑስ እዩ ንበሎ። ሃሌሉያ። ምሳኻ ምዃን ዕረፍቲ እዩ። ሃሌሉያ። ኣብ ትሕቲ ጽላልካ ምዃን ሰላም እዩ እግዚኣብሔር። ሃሌሉያ። ሰላምና፣ ዕረፍትና፣ ኩሉ ሓጎስና ካባኻ እዩ እሞ ተመስገን። ሃሌሉያ። ካባኻ ስለ ዝኾነልና እዩ እሞ ተመስገን እግዚኣብሔር። ካባኻ ወጻኢ ተስፋ የብልናን። ሃሌሉያ። ካባኻ ወጻኢ ሰላም የለን። ሃሌሉያ። ካባኻ ወጻኢ ዋላ ሓንቲ ነገር የለን። ዋላ ሓንቲ ጽቡቕ ነገር የለን ካባኻ ወጻኢ እግዚኣብሔር። ካባኻ ወጻኢ ዋላ ሓንቲ ሰላም ዝበሃል የለን። ሃሌሉያ። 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 ሰላምና ካባኻ እዩ እሞ ተመስገን። ዕረፍትና ካባኻ እዩ እሞ ተመስገን። እዚ ብሰላም ደው ምባልና ካባኻ እዩ እሞ ተመስገን ንበሎ። ሃሌሉያ። ሎማዓንቲ ምስጋና እዩ ዘለና እግዚኣብሔር። ሎሚ ምስጋና ጥራይ ኢና ሒዝና መጺና ንበሎ። ሃሌሉያ። ሎሚ ምስጋና ጥራይ ኢና ሒዝና መጺና ንበሎ። ንዕኡ እነቕርቦ ካባና ዝበቅዕ ነገር የለን። ነገር ግን ሎማዓንቲ ሒዝናዮ ዘለና ምስጋና እዩ ንበሎ። ምስጋና ጌርና ኣብ ቅድሜኻ ንቐርብ ኣሎና ንበሎ። ተመስገን ንብለካ ኣሎና እግዚኣብሔር። ሃሌሉያ። ሎሚ እውን እግዚኣብሔር ድሮ ዓመት ኣኺሉስ ንኻልእ ዓመት ብሓንሳእ ተኣኪብና ክንሓብር ካባኻ ስለ ዝኾነልና እግዚኣብሔር ተመስገን። ሃሌሉያ። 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 ተመስገን። ተመስገን እግዚኣብሔር። ተመስገን። እስከ ሕጂ ድማ ስለታ ገዲፍናያ ዝመጻና ምድሪ ከምዚ ኣብዚ ተገይሩልና ዘሎ ሓርነት ኣብቲ ምድርና ክኸውን። ሃሌሉያ። ከምዚ ኣብዚ ረኺብናዮ ዘለና ሰላም ኣብቲ ምድሪ ክኸውን፣ ኣብቲ ዙርያ ሃገርና፣ ዙርያ ዞባና ክኸውን። ሃሌሉያ። ከምዚ ኣብዚ ረኺብናዮ ዘለና ዕረፍቲ ኣብኡ ዕረፍቲ ክኾነሎም እግዚኣብሔር። ብሓቂ ነቶም ንዓኻ ዘይፈለጡስ ሎሚ እግዚኣብሔር ዕረፍቲ ኣባኻ ከም ዘሎ ክፈልጡ፣ ሰላም ኣባኻ ከም ዘሎ ክፈልጡ እግዚኣብሔር ኣዒንቶም ክትከፍቶ እግዚኣብሔር እቲ ንዕኦም ኣጸልሚትዎም ዘሎ መጋረጃ ክትቅንጥጦ ብክርስቶስ ኢየሱስ ስም ንጸሊ ኣሎና ንበሎ። እስኪ በቃ ንጸሊ፣ ንዕኦም ንዘክሮም እግዚኣብሔር። ብዙሓት በዚ ሰዓት እዚ ኣብ ኣዝዩ ሕማቕ ኩነታት ክህልዉ ይኽእሉ እዮም። እግዚኣብሔር ሎሚ ንስኻ ሕለፎም። በቃ ካባኻ እዩ ሰላም ዝርከብ። ዘይውዳእ ዕረፍቲ፣ ዘይውዳእ ሰላም፣ ብዋጋ ዘይርከብ ሰላም ኣባኻ እዩ ዘሎ ንበሎ። ሃሌሉያ። ካብ እግዚኣብሔር ጥራይ እዮም ክረኽብዎ ዝኽእሉ። እቲ ምሉእ ሰላም፣ እቲ ምሉእ ዕረፍቲ ካብ እግዚኣብሔር ጥራይ እዩ ዝርከብ። ሃሌሉያ። እስኪ ሎሚ ንምድርና ብጽሓያ ንበሎ። ኣብ ደይ ተሰዲድና መጺናሉ ዘለና ምድሪ ብሓርነት ክነምልኸሉ ኣምላኽ ደገ ከፊቱልና እዩ። ኣብቲ ምድርና ግን ከምኡ የለን እሞ እስኪ ንዕዑ ንኽፈት ሕለፎ ንበሎ። በቃ ኣብ ምድርና እዚ ናጽነት እዚ፣ እዚ ሰላም እዚ፣ እዚ ዕረፍቲ እዚ። ሃሌሉያ። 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 ስለ ምድርና ንዝክር ኣሎና እግዚኣብሔር። ኣብ ዞባና ሰላም ክትገብር እግዚኣብሔር። ኣብ ቀርኒ ኣፍሪቃ እግዚኣብሔር ንስኻ ሰላም ክተውሪ እግዚኣብሔር። ሰላም ክትዘርኦ እግዚኣብሔር። ሰላም ክፈሪ ኣብቲ ዞባቲ። ሃሌሉያ። ዕረፍቲ ክኸውን እቲ ዞባቲ። ሃሌሉያ። ርግኣት ክኸውን እቲ ዞባቲ። ሃሌሉያ። ታሪኽ ዞባና ክትቅይር እግዚኣብሔር። ሎሚ ታሪኽ ዞባና ቀይሮ እግዚኣብሔር። ሎሚ ንስኻ ታሪኽ ዞባና ቀይር እግዚኣብሔር። ሃሌሉያ። ሰላም ዞባና ብኣኻ እዩ ንበሎ። ሰላም ካብ እግዚኣብሔር ጥራይ እዩ ዝርከብ። ሰባት መጺኦም ሰላም ከምጹልና ተስፋ ኣይንገብርን ኢና ሕጂ። ነገር ግን እግዚኣብሔር ሰላም ክገብር፣ እግዚኣብሔር ሰላምና ካባኻ እዩ። እግዚኣብሔር ሰላም ቀርኒ ኣፍሪቃ ኣባኻ እዩ ዝርከብ። ሃሌሉያ። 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 ንህዝብና ንስኻ ሕለፎ እግዚኣብሔር። ንህዝብና ንስኻ ሕለፎ እግዚኣብሔር። ንህዝብና ንስኻ ርድኣዮ እግዚኣብሔር። ንህዝብና ናይ ዕረፍቲ እዋን ሎሚ ሃቦ እግዚኣብሔር። መዕረፊ ኢኻ ንስኻ እግዚኣብሔር። ሰላም ኢኻ ንስኻ እግዚኣብሔር። ዕረፍቲ ኢኻ ንስኻ እግዚኣብሔር። ሃሌሉያ። ሃሌሉያ። መዕረፊ፣ መዕረፊ፣ የሱስ ኢኻ ሓቀኛ መዕረፊ። መዕረፊ፣ መዕረፊ፣ የሱስ ኢኻ ሓቀኛ መዕረፊ። ሓለፋ ኣሎካ ኣብ ህይወትና፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ ዝእመኖ ልበይ። ሃሌሉያ። ካባኻ ሓሊፍና ንውከሎ የለን። ሃሌሉያ። ዕረፍቲ ሰላምና ንስኻ ኢኻ እግዚኣብሔር። ሃሌሉያ። ሃሌሉያ። ሕጂ እውን ሓቢርና ናብ መዝሙር ክንሰግር ኢና። እግዚኣብሔር በዚ መዝሙር እዚ እውን ክዛረበና እዩ። ሃሌሉያ። ሕጂ እውን በዚ መዝሙር እዚ ዝገብሮ ነገር ኣለዎ። ሃሌሉያ። ብዘይ ብኣኻ ወላ ሓንቲ የብልናን እናበልና ክንውከል ኢና። ሃሌሉያ። ብዘይ ብኣኻ እንታይ ጽቡቕ ኣለኒ ክንብሎ ኢና። ሃሌሉያ። ሃሌሉያ። ብዘይካ እግዚኣብሔር ካልእ ተስፋ የብልናን ሎሚ። ሃሌሉያ። ካብ እግዚኣብሔር ወጻኢ ጽቡቕ ዝበሃል የብልናን። ሃሌሉያ። ካብ እግዚኣብሔር ወጻኢ ደገፍ ዝበሃል መዕቆቢ የብልናን። ሃሌሉያ። ሎሚ ግን ከምኡ ክንብሎ ኢና። ሃሌሉያ። ሓቢርና ምስ መዘምራን ኮይንና ብዘይ ብኣኻ እንታይ ጽቡቕ ኣለኒ እዩ ክንብሎ ኢና። ሃሌሉያ። ሃሌሉያ። ንስኻ እንታይ ሰናይ ኣሎኒ ድዩ? ብዘይ ብኣኻ፣ ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ኣምላኸይ ዕጋበተይ ብኣኻ እዩ። የሱሰይ ድምቀተይሲ ብኣኻ እዩ። ፍትወይ፣ ፍትወይ ደው ምባለይ ብኣኻ እዩ። ጎይታዬ ሰላመይሲ ብኣኻ እዩ። ብዘይ ብኣኻ፣ ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ኣምላኸይ ዕጋበተይ ብኣኻ እዩ። የሱሰይ ትምክሕተይሲ ብኣኻ እዩ። ፍትወይ፣ ፍትወይ ደው ምባለይ ብኣኻ እዩ። ጎይታዬ ሰላመይሲ ብኣኻ እዩ። ቀደምሲ ጎይታወይ፣ ቀደምሲ ጎይታ ብዛዕባኻ ሰሚዐ እየ። ሕጂ ግን የሱስ ዓይነይ ርክብ ርእያትካ። ካባይ ገለ ሰናይ፣ ካባይ ገለ ሰናይ ዘይወጽእ እንከሎ፣ የሱስ ንስኻ ኩሉ ጽቡቕ ትገብሮ፣ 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 ትገብሮ። ቀደምሲ ጎይታ፣ ቀደምሲ ጎይታ ብዛዕባኻ ሰሚዐ እየ። ሕጂ ግን የሱስ ዓይነይ ርክብ ርእያትካ። ካባይ ገለ ሰናይ፣ ካባይ ገለ ሰናይ ዘይወጽእ እንከሎ፣ የሱስ ንስኻ ኩሉ ጽቡቕ ትገብሮ፣ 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 ትገብሮ። ብዘይ ብኣኻ፣ ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ኣምላኸይ ዕጋበተይ ብኣኻ እዩ። የሱሰይ ትምክሕተይሲ ብኣኻ እዩ። ፍትወይ፣ ፍትወይ ደው ምባለይ ካባኻ እዩ። ጎይታዬ ሰላመይሲ ካባኻ እዩ። ካብቲ በላዒ፣ ካብቲ በላዒ ፍርሒ ምውጻእ ልማድና እዩ። ታሪኽ ህይወት ሰብ፣ ታሪኽ ህይወት ሰብ ምልዋጥ ናትካ እዩ። ንዓኻ ምርካብ፣ ንዓኻ ምርካብ ኩሉ ሰናይ ምርካብ እዩ። ትሕቲ በረኸት፣ ትሕቲ በረኸት ልዕሊ መርገም ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ። ካብቲ በላዒ፣ ካብቲ በላዒ ምውጻእ ልማድካ እዩ። ታሪኽ ህይወት ሰብ፣ ታሪኽ ህይወት ሰብ ምልዋጥ ናትካ እዩ። ንዓኻ ምርካብ፣ ንዓኻ ምርካብ ኩሉ ሰናይ ምርካብ እዩ። እቲ በረኸት ልዕሊ መርገም ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ። ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ኣምላኸይ ዳዊተይ ናባኻ እዩ። የሱሰይ ትምክሕተይሲ ፍትወይ፣ ፍትወይ ደው ምባለይ ናባኻ እዩ። ጎይታዬ ሰላመይሲ ናባኻ እዩ። ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ፣ ኣውያተይ ካብ ርሑቕ የቕርበሉ ረድኤተይ፣ ረድኤተይ፣ ረድኤተይ። ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ካብ ርሑቕ የቕርበሉ ረድኤተይ፣ ረድኤተይ፣ ረድኤተይ። ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ። ኣውያተይ፣ ኣውያተይ ካብ ርሑቕ የቕርበሉ ረድኤተይ፣ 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 ረድኤተይ። ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ካብ ርሑቕ የቕርበሉ ረድኤተይ፣ ረድኤተይ፣ ረድኤተይ። ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ካብ ርሑቕ የቕርበሉ ረድኤተይ፣ ረድኤተይ፣ ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ካብ ርሑቕ የቕርበሉ ረድኤተይ፣ ረድኤተይ፣ ረድኤተይ። ዝሰምዕ ሃሌሉያ። ኣውያትና ዝሰምዕ፣ ድምፅና ዝሰምዕ፣ ንፅውዖ ዝሰምዕ፣ ሃሌሉያ። ኣብ ንፅውዖ ዘበለ ዝሰምዕ፣ ሃሌሉያ። ረድኤትና ፈጣኒ ዝኾነ እግዚኣብሔር ክብሪ ንሃቦ ኣሕዋተይ፣ ክብሪ። ሃሌሉያ። ኣብዚ ላስት የር ከምዚ ሕጂ ሲ ፓስተር ከምዚ ትብል ጥቕሲ ሰዲድልና ነይሩ። ኣቱም መንእሰያት፣ እዛ ዓመት እዚኣ እንታይ ኢልና ነይሩ? ትዝክርዋ ዶ? እታ ስእሊ ጥቕሲ ገይሩ ዝሰደደልና ትበዝሕሉ እነን ዓመት፣ እዚ ዓመት እዚ ዓመት ሰሓቕ ብስብሒ ዘንጠልጥለላ ዓመት ክኾነልና። ኣሜን። ሃሌሉያ። ከምኡ ስለ ዝገበረልና ስሙ ይባረክ። ሃሌሉያ። ዓመትና ዓመት ሰሓቕ፣ ዓመት እልልታ፣ ዓመት ደስታ ስለ ዝገበረልና ስሙ ይባረክ። ሃሌሉያ። ዓመትሲ ነዊሕ መዓልቲ እዩ ኣሕዋተይ። ኣሽምባይ ዓመትሲ ሓንቲ መዓልቲ ትነውሖም ሰባት ኣለዉ። ኣምላኽ ግን ነዛ ዓመት ሙሉእ ከም ሓንቲ መዓልቲ ገይሩ ኣሕሊፍና። ሃሌሉያ። ሽሙ ብሩኽ ይኹን። ናቱ ኮይንና ኣብ ቤቱ ተተኺልና ብዘይ ምቁራጽ ክንመጽእ ኣብ ቤቱ ከነገልግል፣ ሶኒ ሶኒ ክንጽሊ፣ ከነመስግን፣ ብቓሉ ክንከይድ ገይርና እሞ ሽሙ ብሩኽ ይኹን። ሓንሳብ ኣሕዋተይ እልልታ ጣቕዒት ዘለዎ ኩሉ ንእግዚኣብሔር ንሃቦ። ናይ ዓመት ምሉእ። ሃሌሉያ። እሰይ። ሃሌሉያ። ሕጂ ድማ ከነመስግኖ ኢና ተፈቲሕና ብዘለና ጣቕዒት ብዘለና እልልታ ምስ ሙዚቃ ኮይና ከነመስግኖ ኢና ንእግዚኣብሔር። ብነገረትና ኣይንተሓዝን፣ ብዓለም ኣይንተሓዝን፣ ብሸይጣን ኣይንተሓዝን። ሕጂ እውን ነዚ ዝመጽእ ዘሎ ዓመት ገና ንእግዚኣብሔር ከነመስግኖ ኢና። ኣብ ኢድና ዘሎ ነገራት እንዳረኣና፣ ኣብዛ ዓዲ ዘሎ ነገራት እንዳረኣና፣ ንሕና ግን ቀጢልና ንእግዚኣብሔር ኢና ነገልግሎ። ሃሌሉያ። ሰይ። ኣብ ኢደይ ዘሎ ምቑር ፈሪሐ ምዝማር ኣየቋርጽን፣ ምዝማር ኣየቋርጽን። መመሊሰ ውስኸሉ ምስጋና፣ ብለይቲ ክሳዕ ዝወግሕ፣ ብለይቲ ክሳዕ ዝወግሕ። ኣብ ኢደይ ዘሎ ምቑር ፈሪሐ ምዝማር ኣየቋርጽን፣ ምዝማር ኣየቋርጽን። መመሊሰ ውስኸሉ ምስጋና፣ ብለይቲ ክሳዕ ዝወግሕ፣ ብለይቲ ክሳዕ ዝወግሕ። ንስኻ ተኸቢርካ፣ ሽዑ እዩ ዝጥዕመኒ። ንስኻ ተነጊስካ፣ ሽዑ እዩ ዝጥዕመኒ። ንስኻ ተነጊስካ፣ ሽዑ እዩ ዝጥዕመኒ። ንስኻ ተነጊስካ፣ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መለኮትካ መለኮት ሰማይ፣ ግዝኣትካ ወሰናት ምድሪ። ልዕል ልዕል ኢልካ ሽዑ እዩ ዝጥዕመኒ። ልዕል ልዕል ኢልካ ሽዑ እዩ ዝጥዕመኒ። ከቢርካ ተርእየካ ሽዑ እዩ ዝጥዕመኒ። ልዕል ልዕል ኢልካ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መን እዩ ንዓኻ መሳሊ? ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መን እዩ ንዓኻ መሳሊ? መለኮትካ መለኮት ሰማይ፣ ግዝኣትካ ወሰናት ምድሪ። ልዕል ልዕል ኢልካ ሽዑ እዩ ዝጥዕመኒ። ልዕል ልዕል ኢልካ ሽዑ እዩ ዝጥዕመኒ። ከቢርካ ተርእየካ ሽዑ እዩ ዝጥዕመኒ። ከቢርካ ተርእየካ ሽዑ እዩ ዝጥዕመኒ። ልዕል ልዕል ኢልካ ሽዑ እዩ ዝጥዕመኒ። ከቢርካ ተርእየካ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መን እዩ ንዓኻ መሳሊ? ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መን እዩ ንዓኻ መሳሊ? መለኮትካ መለኮት ሰማይ፣ ግዝኣትካ ወሰናት ምድሪ። ልዕል ልዕል ኢልካ ሽዑ እዩ ዝጥዕመኒ። ልዕል ልዕል ኢልካ ሽዑ እዩ ዝጥዕመኒ። ከቢርካ ተርእየካ ሽዑ እዩ ዝጥዕመኒ። ከቢርካ ተርእየካ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መን እዩ ንዓኻ መሳሊ? ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መን እዩ ንዓኻ መሳሊ? መለኮትካ መለኮት ሰማይ፣ ግዝኣትካ ወሰናት ምድሪ። ልዕል ልዕል ኢልካ ሽዑ እዩ ዝጥዕመኒ። ልዕል ልዕል ኢልካ ዝጥዕመኒ ከቢርካ ተሪኤካ፣ ሽዑ እዩ ዝጥዕመኒ ከቢርካ ተሪኤካ፣ ሽዑ እዩ ዝጥዕመኒ። ከመይ ከመይ ክብለካ፣ ከመይ እዩ ዝሕሸካ፣ በይንኻ ተኾንኩ፣ ሽዑ ዶ ይሕሸካ። ክበር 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 ክበር። ኣብ ቅድመይ ዘሎ ባሕሪ ፈሪሐ ምዝማር ኣየቋርጽን። ምዝማር ኣየቋርጽን። ማእከል ማእከል ባሕሪ መንገዲ ክገብር እግዚኣብሔር ይኽእል እዩ። እግዚኣብሔር ይኽእል እዩ። ኣብ ቅድመይ ዘሎ ባሕሪ ፈሪሐ ምዝማር ኣየቋርጽን። ምዝማር ኣየቋርጽን። ማእከል ማእከል ባሕሪ መንገዲ ክገብር እግዚኣብሔር ይኽእል እዩ። እግዚኣብሔር ይኽእል እዩ። ንስኻ ተኸቢርካስ ሽዑ እዩ ዝጥዕመኒ። ንስኻ ተነጊስካስ ሽዑ እዩ ዝጥዕመኒ። ከቢርካ ተሪኤካ ሽዑ እዩ ዝጥዕመኒ። ነጊስካ ተሪኤካ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መን እዩ ንዓኻ መሳሊ? ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መን እዩ ንዓኻ መሳሊ? መለኮት ሰማይ ግዛትካ ወሰናት ምድሪ ልዕል ልዕል እንተልካ ሽዑ እዩ ዝጥዕመኒ። ልዕል ልዕል እንተልካ ሽዑ እዩ ዝጥዕመኒ። ከቢርካ ተሪኤካ ሽዑ እዩ ዝጥዕመኒ። ከቢርካ ተሪኤካ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መን እዩ ንዓኻ መሳሊ? ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መን እዩ ንዓኻ መሳሊ? መለኮት ሰማይ ግዛትካ ወሰናት ምድሪ ልዕል ልዕል እንተልካ ሽዑ እዩ ዝጥዕመኒ። ልዕል ልዕል እንተልካ ሽዑ እዩ ዝጥዕመኒ። ልዕል ልዕል እንተልካ ሽዑ እዩ ዝጥዕመኒ። ከቢርካ ተሪኤካ ሽዑ እዩ ዝጥዕመኒ። ልዕል ልዕል እንተልካ ሽዑ እዩ ዝጥዕመኒ። ከቢርካ ተሪኤካ ሽዑ እዩ ዝጥዕመኒ። ብሽብሸባ ከቢርካ። ሃሌሉያ። ልዕሊ ማያት መገዲ ኣሎካ፣ ኣሰርካ ይርከብ ኣካይዳኻ። ኣብ ልዕሊ ማያት ጎደና ኣሎካ፣ ኣሰርካ ይርከብ ኣካይዳኻ። ግርማ ዕልልታ፣ ድምፂ ወቓዕታ፣ ኣብ ማእከል ህዝቡ ከቢሩ ጎይታ። ኢታ ዕልልታ፣ ድምፂ ወቓዕታ፣ ኣብ ማእከል ህዝቡ ከቢሩ ጎይታ። ከመይ ከመይ ተበልኩ፣ ከመይ ይሕሸካ፣ ናትካ ጥራይ ተኾንኩ፣ ሽዑ ዶ ይጥዕመካ? ከመይ ከመይ ተበልኩ፣ ከመይ ዝሕሸካ፣ ናትካ ጥራይ ተኾንኩ፣ ሽዑ ዶ ይጥዕመካ? ክበር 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 ክበር። ግዛእ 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 ክበር ክበር። ሕጉስ ኣሎ ልበይ ኩሉ ግዜ ብኣኻ። ንዓይ ሰናይ ምግባር ኮይኑ ኣሎ ልማዳ፣ ኮይኑ ኣሎ ልማዳ። ንዓይ ጽቡቕ ምግባር እሱ እዩ ሓጎስካ፣ እሱ እዩ ሓጎስካ። ንዓይ ሰናይ ምግባር ኮይኑ ኣሎ ልማዳ፣ ኮይኑ ኣሎ ልማዳ። ንዓይ ጽቡቕ ምግባር እሱ እዩ ሓጎስካ፣ እሱ እዩ ሓጎስካ። እዘምረልካ ጽባሕ፣ እዘምረልካ ኩሉ ግዜ እዘምረልካ። ሎሚ እዘምረልካ ጽባሕ፣ እዘምረልካ ኩሉ ግዜ እዘምረልካ። ሎሚ እዘምረልካ ጽባሕ፣ እዘምረልካ ኩሉ ግዜ እዘምረልካ። ኣይደክምን ክዝምረልካ፣ ኣይደክምን፣ ኣይደክምን ክዝምረልካ፣ ኣይደክምን፣ ኣይደክምን እዘምረልካ፣ ኣይደክምን እዘምረልካ፣ እዘምረልካ፣ ኣይደክምን እዘምረልካ። ኣይትምኖን ኢኻ ኣይትጽገብ፣ ኣይትምኖን ኢኻ ኣይትጽገብ፣ ኣይትምኖን ኢኻ። ህይወተይ እዩ ምምላኽ ንዓኻ፣ ስጋይ ዕጋበት እዩ ምምላኽ ንዓኻ፣ ስጋይ ህይወተይ እዩ ምምላኽ ንዓኻ፣ ስጋይ ዕጋበት እዩ ምምላኽ ንዓኻ። መስቀል ሞትካ ከተድሕነኒ፣ እናጸላእኩኻ ምስ ፈተኻኒ፣ ከምዚ ኢለ ይኹን ኣገሪሙኒ፣ ዘይንቡር ኮይኑ ኣደኒቑኒ፣ ሓያል ፍቕርኻ ሓይሊ ኮይኑኒ፣ ክዝምረልካ ኣይድረኸኒ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክሽብሽብ እየ፣ ክሽብሽብ እየ፣ ኣየቋርጽን ንዓኻ ክሽብሽብ እየ። ክሽብሽብ እየ፣ ክሽብሽብ እየ፣ ኣየቋርጽን ንዓኻ ክሽብሽብ እየ። ሃሌሉያ፣ ክብሪ ሃብዎ ኣሕዋተይ። እግዚኣብሔር ስሙ ይባረኽ። ሓንሳብ ነዚ ኣምላኽ እዚ ክብሪ ንሃቦ እስከ። ሃሌሉያ! እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። እግዚኣብሔር ምሕረቱ ኣብዚሕልና ከምዚ ኢልና ኣብዚ ተረኺብና ኣለና። እግዚኣብሔር ድማ ጽቡቕ ግዜ ይህበና ኣሎ። ሓንሳብ ነዚኦም ኳየር ጎይታ ይባርኽኩም በሎም እስከ። ሃሌሉያ! እግዚኣብሔር ይባረኽኩም፣ ጸጉ ድማ የብዝሓልኩም። ክብሪ ንኣምላኽ ይኹን። ሎሚ ብምኽንያት ክሪስማስን ሓድሽ ዓመትን ፍሉይ መደብ እዩ እዚ። ሕጂ ድማ ቀጺልና ኣብቲ ፕሮግራምና ክንከይድ ኢና። ኦምና ሓፍትና ግጥሚ ኣላትኒ ኢላ ኣላ እሞኒ፣ ናብኣ ክንሓልፍ ኢና። ኦምና። የሱስ ጎይታ እዩ። ብሓቂ ኣምላኽና ጥዑም እዩ። ካብ ዓመት ናብ ዓመት ረዲእና እዩ። ከምኡ ክትብለና ጸኒሓ ምስጋና ሓፍትና። ዓመት ሲሉ ብሳህልኻ ትኸልላ እሞ ኣሰርካ ኸኣስ ስብሒ የንጠብጥብ ኢልዎ። ዓመት ሙሉእ ብምሕረቱ ብሳህሉ ብፍቕሩ ከሊሉ ብሓቂ ካብ ብዙሕ ነገር ሰዊሩ ኣብዚ ኣብጺሕና። ክብሩ ንስሙ ይኹን። ግጥሚ ኣይኮነትን፣ ግን ከምዚ ብዛዕባ መንእሰይ፣ ብዛዕባ ሕብረት ክሓስብ ከለኹ፣ ሕጂ ትማል ገለ እየ ኣዳልየያ። ንሕናስ መንእሰያት ክንእከብ ኢና። እቲ ምእካብና ግን ፍልይ ዝበለ ዝገብሮ፣ እቲ ምርጫና ግን ፍልይ ዝበለ ዝገብሮስ እንታይ እዩ? ሰባት ይእከቡ እዮም። ከምዚ ናትና ፈለውሽፕ ኣለዎም ኣብ ዓለም። ንሕና ኸኣ ንእከብ ማለት እዩ። ግን እንታይ እዩ ፍልይ ድበለስ ድገብሮ ኢልካ ምሽ ትሓስብ? እዚ መንእሰይ እዝስ ኣዝዩ ክቡር እዩ እባ ትብል ሽዑ። ብሓቂ ነቲ ኣብ ጎንኻ ዘሎ ከምኡ ክትብልዎ ደስ ምበለኒ። ብጣዕሚ ክቡራት ሰባት ኢና ኣብዚ ዘለና። ብየሱስ ክርስቶስ ዋጋ ዝተኸፍለልና ኣዚና ክቡራት ሰባት ኢና። ካብ ማንም በቃ ንሕና ንበልጽ። መን እዩ ንሱ እያ ትብል እዛ ጽሕፍቲ፣ ሕጽር ኢላ እያ። ልቢ ጎበዝ ኣብ ደረቱ ድዩ ዝተባህለ፣ ኣብ ኩነታቱ፣ ኣብ ስምዒቱ፣ እወ ኣብ ድሌታቱ። ያእ ኣይፋሉን፣ ወዲ ጎይታስ ፍሉይ እዩ ኣይኮነን ከምኡ። ንጉሱ ኣብ ቅዱስ ከረኑ ኣብ ደረት ልቡ እዩ ሸይሙ። ንንእስነቱ ንጎይትኡ ብምሃብ ኣዝዩ ዘሐጉስ ጨካን ውሳነ እዩ ወሲዱ። ካብዛ ሓላፊት ዓለም እንክፍለ ከም ቅጽበት ዓይኒ ዘይትሓልፍ ሃገር እዩ ተገዚሙ። ካብ ሓሪፍ ናይ ዓለም ስልጡን ክበሃል ብግዜ ክታለል፣ እምቢ ኣይግዛእን ኣይንብርከኽን ኣይሰግድን ንዓለም ኢሉ ሓንጊዱ። መንግስቲ ኣምላኽ ብሓይሊ ዝዛረፍ፣ ጽድቅን ቅድስናን ዝጸምእ ክቡር ሰብ እዩ ንሱ። እወ፣ ህይወት እዩ መሪጹ፣ ናይ ሓቂ ጎደና እዩ መንገዱ። ንሱስ ብኣጋ እዩ እፈይ ኢሉ ዓሪፉ፣ ንየሱስ እዩ ተገዚሙ። ካብቲ ካብ ብዙሕ ጻዕሪ ኣብ ማሕፉዳ ዝውህለል ቅርሺ፣ ኣኽሊል ኣብ ሰማይ እዩ ኣኪቡ። ዋዛ ኣይኮነን ወዲ ረቢ። ካብ ናይ ሓሶት ፍቕሪ ክጸዊ፣ ሕሜትን ጽልእን ክፈሪ፣ ከም ሓያል ኣድጊ እዩ መንኩቡ ኣትሕት ከብል መሪጹ፣ ጾር ኣሕዋቱ ከራግፍ። ክውስኽ ርዝነት ይቕመጥ ኣብ በሪኽ፣ ኣብ ዝረገጾ ይወርስ፣ ምኽሊቱ የብዝሕ። ኣብ ዝኣተዎ ዘመቅር ጨው እንድዩ ንሱ። እወ፣ ብርሃን ዓለም እዩ ተባሂሉ ጸልማት ዘሳጉግ። የሱስ እዩ ዝመረጸ እቲ ጅግና መንእሰይ። ንስኻ፣ ንስኺ፣ ንሕና ኢና እቶም ጀጋኑ ናይ የሱስ መንእሰይ። ተባረኹ። እግዚኣብሔር ስሙ ይባረኽ። ክብሪ እስከ ሃብዎ። ስለዚ ሓፍትና ዘምጻቶ ሃሌሉያ። ልክዕ ንዓና ከምኡ እዩ እግዚኣብሔር። ክብሪ ንኣምላኽ ይኹን። እግዚኣብሔር ስሙ ዝተባረኸ ይኹን። ኦምና ሓፍትና ጎይታ ይባርኽኪ፣ መሊሱ ድማ የብዝሓልኪ። ክብሪ ንኣምላኽ ይኹን። ንሕና እቲ ሓቂ ክንዛረብ ተሓሪና ኢና። እግዚኣብሔር ስሙ ይባረኽ። ክንገጥምን ክንዛረብን ከለና ከምቲ ዓለም ትገብሮ፣ ዘረባ መታን ክምቅረላ ወይ ክኸብደላ እትገብሮ ኣይኮነን። እቲ ሓቂ እግዚኣብሔር ስሙ ዝተባረኸ ይኹን። ብጎይታና ኢየሱስ ክርስቶስ ዝተገብረ ናይ ብሓቂ ሓቂ፣ ኣብ ሰማይን ኣብ ምድርን ዝኾነ ሓቂ ንሱ እዩ። እግዚኣብሔር ስሙ ዝተባረኸ ይኹን። ብኡ ድማ ባህ ክብለና ይግብኦ እዩ። ክብሪ ንኣምላኽ ይኹን። እንቋዕ ብደሓንን ብሰላምን ኣብ ቤት ኣምላኽ መጻኹም። ንመጀመርታ ግዜ ናብ ቤት ኣምላኽ ዝመጸ ሰብ እንተሎ፣ እንቋዕ ደሓን መጻኻ ኢልና ሰላም ኢልና ክንላለዮ፣ ኢድኩም እንድሕር ኣርኢኹምኒ፣ ኢድኩም ኣርእዩኒ፣ ሽምኩም፣ ካበይ ከም ዝመጻኹም፣ ሓድሽ ሰብ እንተሎ። ሓድሽ ሰብ የብልናን። ኣጆኹም ኣይትሕፈሩ፣ ኩልና ሓደ መንእሰያት ኢና። ክብሪ ንኣምላኽ ይኹን። ኩልና ደቂ ገዛ ኢና። እቲ መታን ባህታ ከምቲ ዘለዎ እዩ። ዓንተቦይ ድማ ሓውና ሜሪ ብዛዕባ ሃገርና ስለ ዝጸለየና ብኸምኡ ሓሊፈያ ዘለኹ። ክብሪ ንኣምላኽ ይኹን። እቲ ናይ መደባት ቤተክርስትያን ከምቲ ዘለዎ እዩ። ኩልና ደቂ ገዛ ስለ ዝኾንና እቲ ፍሉይ ዘሎ መታን ባህታ፣ ንዕለት 25፣ ኔክስት ሰንበት ማለት እዩ። ኩሉ ሰብ ጊፍቲ ሒዙ ክመጽእ ኣብቲ ናይ ንግሆ ፕሮግራም ማለት እዩ። እዚ ናትና ፕሮግራም እዚኣ ሕጂ ስለ ዝገበርናያ ኣብቲ ናይ ንግሆ ፕሮግራም ኩሉ ሰብ ጊፍቲ ሒዙ ክመጽእ፣ ዝተፈላለየ ዓይነት ጊፍቲ ይፍቀድ እዩ። ብገንዘብ ወይ ዕብይ ዝበለ ንብረት ገለ ክኸውን ይኽእል እዩ። እቲ ዕብይ ዝበለ ንብረት እንድሕር ኮይኑ ንሰሌ ሓውና ብጽሑፍ ክንሕብሮ ይሓቱ። ከምኡ ድማ ድሕሪኣ ደላ ፕሮግራም፣ ድሕሪኣ ደላ ዊክ ፕሮግራም ኣብ ዲሰምበር 31 ቀዳም እያ ትኸውን ደላ። እቲ ከምቲ ኩሉ ግዜ ዝግበር ናይ ኒው ይር ኢቭ ቀዳም ምሸት እዩ ክግበር። ሽዑ ኩሉ እቲ ፕሮግራም ክግበር እዩ። ብድሕሪኣ ደላ ሰንበት ዘሎ ፕሮግራም ኩሉ ኣይክህሉን እዩ ማለት እዩ። ናይ ሰንበት ፕሮግራም ናይ ጽብሒታ ማለት እዩ። ኣብታ ሓድሽ ዓመት መዓልቲ ኣብቲ ኒው ይር ኢቭ ግዜ ሽዑ እዩ ክኸውን። ንሰንበት ኩሉ ዓይነት ፕሮግራም ኣይክህሉን እዩ ማለት እዩ። እዚአን እየን እቲአን፣ ሓንቲ ኣላ ከዓኒ ነቶም መባእ ዕሽር እትህቡ ድማኒ ናይዚ ዓመት እዚ ክውዳእ ቀሪቡ ስለ ዘሎ ዘየጻፈፍኩም እንድሕር ኣለኹም በዚአን ተሪፈን ዘለዋ ከተጻፍፉ ይሓቱ ኣለዉ። ክብሪ ንኣምላኽ ይኹን። እዚአን እየን እተን መተንባህታ። ሕጂ ድማ ኣብኡ ከለኹ ቃል ኣምላኽ ክንሓልፍ ኢና። ቃል ኣምላኽ ደካፍለኩም ኣነ ባዕለይ ማለት እዩ። እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ሃሌሉያ። እግዚኣብሔር ድማ ንሎሚ ዘዳለዎ ነገር ኣለዎ። ኦምና ሓፍትና ብግጥሚ ኣምጺኣቶ፣ ኣነ ከዓኒ ብመልክዕ መልእኽቲ ድየ ክብሎ፣ ትምህርቲ ወይ ስብከት ክኸውን እዩ ማለት እዩ። እግዚኣብሔር ስሙ ዝተባረኸ ይኹን። መጀመርታ ነዚ ኣብዚ ዘብቅዓና ጎይታ መሊስና እስከ ንባርኮ፣ ብምሕረቱ ብጸጉኡ ስለ ዘብዝሓና። ሃሌሉያ። ካልእ ሰብ ከም ማንም ዝኸደ መዓልታት ስለ ትቖጽረ ዝኸደ ይመስሎ ይኸውን፣ ንዓና ግን ከምኡ ይመስለናን እዩ። ኣካይዳ ናይ እዚኣ ምድሪ እዚኣ ንፈልጦ ኢና። ብዘይካ ምሕረት ናይ እግዚኣብሔር ብማንም ኣይትቕጽልን እያ። እግዚኣብሔር ስሙ ዝተባረኸ ይኹን። ምኽንያቱ ኣብ ቃሉ ጸይርዋ ዘሎ እዩ እዚኣ ዓለም። ብቃል ኣምላኽ እያ ተጸይራ። ናይ ቃል ኣምላኽ ተተወሲዱ ዓለም ኣይክትህሉን እያ። ክትንቀሳቐስ ክትከይድ ዝገብራ ድማ ንኣምላኽ ዝፈልጥ ኣይኹን ዘይፈልጥ እግዚኣብሔር ብምሕረቱ ብማዕረ የኺደና። እግዚኣብሔር ስሙ ዝተባረኸ ይኹን። ንሕና ግን ነዚ ኣምላኽ እዚ መሊስና ክብሪ ኢና ንህቦ። ክብሪ ንኣምላኽ ይኹን። ነንሕድና እናተዘራረብና ኢና ሓፀርቲ፣ ምኽንያቱ ካልእ ፕሮግራም ስለ ዘለና ሕፅር ዝበለ ቃል ኣምላኽ ኢና ክንካፈል። ግን ነንሕድና እናተማዓድና ኢና ክንካፈል። ነቲ ጎንኹም ዘሎ ኣብዚ ዘብጽሓካ ምሕረት ኣምላኽ እዩ በልዎ። እግዚኣብሔር ስሙ ዝተባረኸ ይኹን። ኣብ ወንጌል ዮሃንስ ኣብ ምዕራፍ 14 እንታይ ይብል? ልብኹም ኣይሸበር፣ ብኣይ እመኑ፣ በቦይ ድማ እመኑ ኢልዎም። ሽዑ እንታይ ኢልዎም? ስፍራ ከዳልወልኩም ይኸይድ ኣለኹ ኢልዎም። እንታይ ኢልዎም? ስፍራ ከዳልወልኩም ይኸይድ ኣለኹ ኢልዎም። መን እዩ ዘዳልዎ እቲ ስፍራ? ባዕሉ ጎይታና የሱስ ክርስቶስ ማለት እዩ። እግዚኣብሔር ስሙ ዝተባረኸ ይኹን። ሎሚ ድማ ብፍልይ ዝበለ ካልእ ንዓና ጎይታና የሱስ ክርስቶስ ዝገበሮ ንዓና ዘዳለዎ ቦታ ኣለዎ። ሎሚ እግዚኣብሔር ዘዳለወልካ ቦታ ኣሎ በልዎ ነቲ ጎንኹም። ጎይታ ኢየሱስ ክርስቶስ ዘዳለወልካ ቦታ ኣሎ። ሃሌሉያ። እቲ ኣርእስትና ከምኡ እዩ ዝብል፣ ጎይታ ኢየሱስ ክርስቶስ ንዓና ዘዳለዎ ቦታ ኣሎ። እቲ ንዓና ዘዳለዎ ቦታ ድማኒ፣ ሃሌሉያ፣ ኣብ ላዕሊ ኩሉ ግዜ ኣብ ኣኽራናት እዩ፣ ኣብቲ ልዕል ዝበለ እዩ፣ ኣብቲ ከፍታ እዩ ጎይታ ንዓና ኣዳልይዎ። በየን መጺኻ፣ እንታይ ባክግራውንድ ኣለካ፣ ከመይ ኩነታትካ ኣይኮነን። እግዚኣብሔር ባዕሉ ጎይታና ኢየሱስ ክርስቶስ ዘዳለዎ ቦታ ንዓና ኣለዎ። እግዚኣብሔር ስሙ ዝተባረኸ ይኹን። ንሕና ኣይኮንና እነዳልዎ፣ ብናትና ዓቕሚ ኣይኮነን፣ ብናትና ክእለት ኣዘራርባ ኣይኮነን፣ ብናትና ፍልጠት ኣይኮነን፣ ብዝሓለፍናዮ ጎደና ኣይኮነን፣ ብዝዓበናዮ ኣይኮነን፣ ካበይ መጺና ኣይኮነን። ንሱ በቲ ኣብ መስቀል ቀራንዮ ተሰቒሉ ዋጋ ዝኸፈሎ ብኡ ንዓና ዘዳለዎ ቦታ ኣሎ። ንማንም ማዕረይ ማለት እዩ። ንብማዕረናሲ ንዓና ጎይታ ዘዳለዎ ኣሎ። እግዚኣብሔር ስሙ ዝተባረኸ ይኹን። ቦታ ከዳሉ ከሎ ከዓኒ መጺኡ ካብቲ ዝነበርናዮ ሕሱር ይኹን ዘይጠቅም ይኹን ካብዚ ኩሉ ድማ ኣውጺኡ ኣብቲ ላዕሊ ንሱ ዘዳለዎ ቦታ እዩ ዘቕምጠና። ሃሌሉያ። እቲ ላዕሊ ድማ ካብዚ ናይ ነገስታት ምድሪ ዘዳለዎ ቦታ፣ ካብዚ ፍልጠት ናይዚ ዓለም እዚ፣ ሓይሊ ናይዚ ዓለም እዚ ዘዳለዎ ሕልፍ ዝበለ ናይ ጎይታና የሱስ ክርስቶስ ቦታ ዘዳለዎ ኣሎ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ከምዚ በልዎ፣ ከምቲ ንስኻ ትሓስቦ፣ ከምቲ ሰባት ዝብሉኻ ዘይኮነስ፣ እግዚኣብሔር ንዓኻ ዘዳለዎ ክቡር ቦታ ኣሎ በልዎ። ክብሪ ንኣምላኽ ይኹን። ኣሕዋተይ፣ መታን ክርድኣና እየ ደልየ። እቲ ቦታ ጎይታና የሱስ ክርስቶስ ዘዳለዎ ንዓና እዩ ተዳልይዎ። እቲ ዝተዳለዎ ቦታ ድማ ንሕና ኣብኡ ክንከውን እዩ። እግዚኣብሔር ስሙ ዝተባረኸ ይኹን። ቦታ ተዳልይልካ ከሎ፣ ኩሉ ተቐሪብልካ ከሎ፣ ንስኻ ግን ኣብቲ ታሕቲ ክትከውን ፍቓድ ኣምላኽ ኣይኮነን። እግዚኣብሔር ስሙ ዝተባረኸ ይኹን። ምኽንያቱ ንሱ ብዋጋ እዩ ነቲ ዋጋ ዓዲግዎ። ክብሪ ንኣምላኽ ይኹን። ኣቢሊቲ ከማን እቲ ዓቕሚ ነቲ ቦታ ዝምጥን ዓቕሚሲ ካባኻ ኣይኮነን። እግዚኣብሔር ባዕሉ ነቲ ቦታ ዝምጥን ዓቕሚ ክህበካ እዩ፣ ክእለት ክህበካ እዩ። ሃሌሉያ። ነቲ ፖዚሽን ትምጥኖ ኣብቲ ላዕሊ ንስኻ ንኡ ኢኻ ትምጥን። ትምጥነሉ ምኽንያት ድማ ሓይልን ዓቕምን ኣቢሊትን ይህበካ እዩ። እግዚኣብሔር ስሙ ዝተባረኸ ይኹን። ነዚ ሓሳብ ኢና ክንርኢ ብሕጽር ዝበለ። ስለ ዝኾነ እቲ ሞር ፎከስና እቲ ቦታ ንዓና ዘዳለወልና እዩ። ሰብ ኣብ ከምዚ ቦታ ኣዳልየልካ ኣለኹ ምስ በለካ ቀጥታ ኢኻ ትኸይድ። ምስ ከድካ ድማኒ ኖ ኣነ ቦታ ተዳልየለይ ኣለኹ ኢልካ ኢኻ ትሓትት ርግጸኛ ኮይንካ። ከምኡ ኸይና ነዚ ዘሎ ዝተረፈ ዘመንና ኣብቲ እግዚኣብሔር ዘዳለወልና ላዕሊ ቦታ ኣብኡ ክንቅመጥ ኢና። ነዚ ሓሳብ እዚ ዘርእየና ኣብ ወንጌል ማርቆስ ምዕራፍ 1 ጥቕሲ 21ን 22ን ክንርኢ ኢና። ኪዱ ሓድሽ ትርጉም እዚኣ ምዕራፍ ክፈታ። ያ። ወንጌል ማርቆስ ምዕራፍ 4 ጥቕሲ 21ን 22ን፣ ነዚአን ክልተ ጥቕሲ ኢና ክንርኢ። መጀመርያ ኣነ ከንብቦ እየ፣ ድሕሪኡ ድማ ኪዱን ብሓድሽ ትርጉም ከንብቦ እዩ። በሎም ድማ፣ መብራህቲ ዶ ኣብ ትሕቲ ኸፈር ወይስ ኣብ ትሕቲ ዓራት ከንብርዎ የምጽኦ? ኣብ ቀዋሚ ቀንዴል ከንብርዎ ደይኮነን? ዘይገሃድ ሕቡእ የልቦን፣ ናብ ብርሃን ዘይወጽእ ስውር ድማ የልቦን ኢሉ። ካልኣይ ግዜ ክደግሞ እየ። በሎም ድማ፣ እዚ ዝብሎም ዘሎ ጎይታና የሱስ ክርስቶስ እዩ። በሎም ድማ፣ መብራህቲ ዶ ኣብ ትሕቲ ኸፈር ወይስ ኣብ ትሕቲ ዓራት ከንብርዎ የምጹ? ኣብ ቀዋሚ ቀንዴል ከንብርዎ ደይኮነን? ዘይገሃድ ሕቡእ የልቦን፣ ናብ ብርሃን ዘይወጽእ ስውር ድማ የልቦን ኢሉ። እግዚኣብሔር ስሙ ይባረኽ። ብሓድሽ ትርጉም ድማ ኪዱን ከንብበልና እዩ። እሺ፣ ብስም ኢየሱስ ከንብቦ እየ። ኢየሱስ ድማ ኣስዒቡ ከምዚ በሎም፣ ንመብራህቲ ኣብ በሪኽ መቐመጢኡ ከንብርዎ እምበር፣ ኣብ ትሕቲ ኸፈር ወይ ኣብ ትሕቲ ዓራት ከቐምጥዎ ዶ የብርህ እዩ? ዘይገሃድ ሕቡእ የልቦን፣ ዘይግለጥ ስውር ድማ የልቦን። ካልኣይ ግዜ እታ 21 ጥራይ ኣንብበለይ። ኢየሱስ ድማ ኣስዒቡ ከምዚ በሎም፣ ንመብራህቲ ኣብ በሪኽ መቐመጢኡ ከንብርዎ እምበር፣ ኣብ ትሕቲ ከፍሪ ወይ ትሕቲ ዓራት ከቐምጥዎ ዶ የብርህ እዩ? ኣሜን። ንመብራህቲ ኣብ ትሕቲ ከፈር ወይ ኣብ ትሕቲ ዓራት ከንብርዎ ድዮም የምጽዎ? ንመብራህትስ ኣበይ እዮም ዘቐምጥዎ ኢሉ፣ ኣብ በሪኽ ቦታ ኢሉ። እግዚኣብሔር ስሙ ዝተባረኸ ይኹን። ፒተር፣ ሓንሳብ እዚኣ መታን ክትርዳእና ብክስታይ ክንሪኣ ኢና። ፒተር ሓወይ፣ ይቕሬታ፣ እዚኣ ናይ ላዕሊ ልቺ ክተጥፍኣለይ ዶ? እዚኣ ኣብ ልዕለይ ዘላ። ኣብኣ ኸኣ ጽናሕ። ክብሪ ንኣምላኽ ይኹን። እዚኣ ኣብ ልዕለይ ዘላ እንታይ እዩ ሽማ? መብራህቲ እዩ ሽማ ምሽ? ወላዓያ። ሕጂ ኸ እንታይ እዩ ሽማ? ተቐይራ ድያ? መብራህቲ እዩ ሽማ። ክትጠፍእ ከላ መብራህቲ እያ፣ ክትውላዕ ከላ መብራህቲ እያ። ኣጆኹም ብትብዓት ተዛረቡ። ሓደ ነገር ከረዳእኩም ኢለ። ክትጠፍእ ከላ መብራህቲ እያ፣ ክትውላዕ ከላ መብራህቲ እያ። ጎይታና የሱስ ክርስቶስ እንታይ ኢሉ ተዛሪቡ? ኣነ መብራህቲ ዓለም ኢለ። እግዚኣብሔር ስሙ ዝተባረኸ ይኹን። ንዓና ድማ እንታይ ኢልና? ደቂ ብርሃን ኢኹም ኢልና። እግዚኣብሔር ስሙ ዝተባረኸ ይኹን። ኣብ ዓለም ድማ ከተብርሁ ኢኹም ኢልና። እግዚኣብሔር ስሙ ዝተባረኸ ይኹን። እዚ ሽም እዚ ንዓና እዩ ተዋሂቡ። ንሕና እንታይ ኢና? ብርሃን ዓለም ኢና። ንሕና እንታይ ኢና? ብርሃን ዓለም ኢና። ኣሕዋተይ ኣጆኹም፣ ብናትና ዓቕሚ ኣይኮነን፣ ጎይታ የሱስ ክርስቶስ ዝሃበና እዩ። ኣብ መስቀል ቀራንዮ ኣብቲ ክስታይ ከፊልዎ ንዓና እንታይ ገይርና? ንስኹም ብርሃን ዓለም ኢኹም ኢልና። ምስ ደሓና ኣብ ጎይታ ምስ መጽና፣ ኣብቲ ጎይታ ብርሃን ዝኾነ ምስ መጻና፣ ደቂ ብርሃን ኮይና ኣብ ዓለም ክልእኸና ከሎ ድማ ደቂ ብርሃን ኢኹም ኢልና። ሃሌሉያ። እዚ ትብዓት ዝስምዓኩም ኣሎ ኣሕዋተይ። እዚ ፊልም እዚ ምኽንያቱ መንነትካ ንሱ እዩ ኣሕዋተይ። ሃሌሉያ። ምኽንያቱ ሓንሳብ እንታይ ይስምዓና? ከምቲ ንሕና ዝበርታዕናዮ ኣይስምዓናን እዩ። ምስ ጠፍአት ርኢኹማ ኢኹም። ካልእ ሽም ሂብኩማ ዲኹም? መብራህቲ ኢኻ። ኣብ ተሃሉኻ ሃሉ፣ ኣብ ዝኾነ ይሃሉ፣ ኣብ ድኻማ ሃሉ፣ ኣብ ዘይግባእካ ይሃሉ፣ መብራህቲ ኢኻ ንስኻ። ሽምካ ኣይቅየርን እዩ። ኣብቲ ላዕሊ፣ ኣብቲ ተብርሃሉ፣ ኣብቲ ላዕሊ ቦታ ምስ መጻኻ ድማ መብራህቲ ኢኻ። እግዚኣብሔር ስሙ ዝተባረኸ ይኹን። ብዝተፈላለየ መገዲ ሕለፉ፣ እዚ ናትና ከም ምዃኑ ኣርጊጽኩም መጀመርያ ክትፈልጡ ኣለኩም። ክትደክም ከለኻ ካልእ ሽም ትሕዝ እንድሕር ኮይንካ፣ ክትብርትዕ ከለኻ ብርሃን እንድሕር ኮይንካ፣ እዚ ኣቢሊቲ እግዚኣብሔር ኣይሃበካን፣ ናትካ እዩ እዚ። ናይ ጎይታ ግን ብዝኸድካ ይኺድ፣ ብድኻምካ ይኹን ብብርታዔኻ ይኹን፣ ንስኻ ወዲ ብርሃን ኢኻ ኢልካ። ኣብ ብርሃን፣ ኣብ ጸልማት ድማ ከተብርህ ኢሉ። እግዚኣብሔር ስሙ ዝተባረኸ ይኹን። ምኽንያቱ ናትና ሽም ኣብ ፍሉይ ክቡር ቦታ ክንኣቱ ከለና ካልእ ሽም ሒዝና ንኣቱ፣ ኣብ ሓደ ዘይጠቅም ክንከይድ ከለና ካልእ ሽም ኣይንቕይርን ኢና። እቲኣ ሽም ኣብ ኩሉ እያ ንዓና። መን ሽምካ ተተባሂልካ ኣብ ዝኣተኻዮ ሓንቲ ሽም እያ ዘላትካ። እግዚኣብሔር ስሙ ዝተባረኸ ይኹን። ንዓና ዝሃበና ድማ ንሱ እዩ። ምኽንያቱ ትርጉም ኣለዎ ኣሕዋተይ። እቲ ዝብለኩም ዘለኹ ትርጉም ኣሎ። ከምዚ ምትሓት ወይ ገለ ኣርኢኹም እዚኣ ሽም እዚኣ ክትቅየር የብላን እዩ። ኦኬ፣ እቲኣ እዚኣ መብራህቲ ናታ ክስታይ የብላን እዩ። ናታ ፓወር የብላን ክትበርህ፣ ናታ ሓይሊ የብላን ክትበርህ። ንሳ መብራህቲ ጥራይ እያ። እቲ መብራህቲ ጥራይ እያ ኮይና ዘላ። መብራህቲ ብርእሳ ሓይሊ ብናታ ብቕዓት ኣይትበርህን እያ። ንሳ ክምንታይ እያ ቆይማ ዘላ? ከም መብራህቲ ጥራይ እያ ዲዛይን ኮይና ዘላ። ክብሪ ንኣምላኽ ይኹን። ሽዑ ንሓንቲ መብራህቲ ምስ ሓዝኩማ እንታይ ኣለዋ ግን? ኣክሰስ ኣለዋ በቲ ድሕሪታ። እቲ ኣክሰስ እንታይ እዩ? ምስ ሓደ ፓወር ዘራኽባ ኣክሰስ ኣለዋ። እግዚኣብሔር ስሙ ዝተባረኸ ይኹን። ንስኻ ድማ ልክዕ ከምኡ ኢኻ። ብርሃን ኢኻ ክትበሃል ከለኻ ንስኻ ንብርሃን ዲዛይን ዝኾንካ ኢኻ። ፓወር ግን የብልካን እዩ። ብናትካ ፓወር ኣይኮንካን ትበርህ፣ ብናትካ ብቕዓት ኣይኮንካን ትበርህ። እግዚኣብሔር ዲዛይን ዝገበረካ ግን ብርሃን ኢኻ ዝብል ሽም ዲዛይን ገይሩ ሂብካ ኣሎ። ኣብቲ ዲዛይን ናትካ ድማ ብርሃን ተባሂልካ ዘለኻ ድማ ኣክሰስ ኣለካ። ምስ ሓደ ሓይሊ ትራኸቦ ኣክሰስ ኣለካ። እግዚኣብሔር ስሙ ዝተባረኸ ይኹን። ሓንቲ መብራህቲ ኣብ ታሕቲ ትሃሉ፣ ተደርብያ ትሃሉ፣ መብራህቲ ምዃና ዲዛይን ጥራይ እያ ክትሕዝ ዘለዋ። ካልእ ሓንቲ ዲዛይን ክትሕዝ የብላን። እግዚኣብሔር ስሙ ዝተባረኸ ይኹን። ሽዑ ኣብቲ ላዕሊ ክትወፅእ፣ ኣብቲ ላዕሊ ክትድይብ ናትካ ተራ ኣይኮነን። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። ኣብቲ ጽሑፍ ተመሊስና ክንርኢ ኢና። ሽዑ እንታይ ኢሉ? በሎም ድማ፣ መብራህቲ ዶ ኣብ ትሕቲ ኸፈር ወይስ ኣብ ትሕቲ ዓራት ከንብርዎ የምጽኡ? ኣብ ቀዋሚ ቀንዴል ከንብርዎ ደይኮነን ኢሉ። እግዚኣብሔር ስሙ ዝተባረኸ ይኹን። ናይ መብራህቲ ቦታ ድማ ይነግረና ኣሎ። ናይ መብራህቲ ቦታሲ ኣብ ትሕቲ ኸፈር ማለት ኣብ ሓደ ዓሚቕ ኣብኡ ክእትዎ ዶ የምጽዎ ወይ ትሕቲ ዓራት ዶ ክእትዎ የምጽዎ ኢሎ። ናይ መብራህቲ ናይ ሓደ ብርሃንሲ ቦታስ ኣበይ ኢሎ። ከምቲ ዝበልኩኹም ኣብ ዝኾነ ይሃልዎ ሓደ መብራህቲ ልክዕ ምስ ረኸብካዮ መን እዩ ነቲ መብራህቲ ዝሰቕሎ? ሰባት እዮም ዝሰቕልዎ። ናይ መብራህቲ ኩሉ ቦታ ራእይዎ። ንባዕሉ እዚ ሕጂ መብራህቲ ኣበይ ተቐሚጡ ዘሎ? ኣብ ላዕሊ እዩ ዘሎ። ኣብ ዝኸድኩም ይኺዱ፣ እቲ ትኽክለኛ ብርሃን ማለት እዩ። እቲ ንጥቕሚ ዝኸውን ብርሃን ኩሉ ግዜ ኣብ ላዕሊ እዩ ዝጸንሕ። ንፎርማ ጥራይ እዩ ብታሕቲ ዝኸውን። ንስኻ ግን ናይ ፎርማ ብርሃን ኣይኮንካን በልዎ። ሃሌሉያ። ንጥቕሚ ትውዕል፣ ሃሌሉያ፣ ጸልማት እትቐድድ ብርሃን ኢኻ። እግዚኣብሔር ስሙ ዝተባረኸ ይኹን። እዚ ናይ መመላኽዒ ብርሃን ጸልማት ኣይቀድድን እዩ። እቲ ኣብ ላዕሊ ዝኸውን ግን ጸልማት ዝቐድድ፣ ጸልማት ዝገፍፍ ብርሃን እዩ። ሓይሊ ብርሃን ኣለዎ። እግዚኣብሔር ስሙ ዝተባረኸ ይኹን። ንስኻ ድማ ንሓደ ብርሃን ቦታኡስ ኣበይ ኢሉ ይብል። ከብርህ ዝመጸ ብርሃንሲ ኣበይ የቐምጥዎ ኢሎም፣ ማንም ሰብ ነቲ ብርሃን ኣብ ላዕሊ እዩ ዘቐምጦ። ሰፈሩስ ኣበይ? ኩሉ ግዜ ኣብ ላዕሊ፣ ኩሉ ግዜ ኣብ ሰብ። ምኽንያቱ ንጥቕሚ እዩ ኣብኡ ዘውዕል። እግዚኣብሔር ስሙ ዝተባረኸ ይኹን። እቲ ጥቕሙ ጽንሕ ኢልና ክንሪኦ ኢና። እግዚኣብሔር ስሙ ዝተባረኸ ይኹን። ነዚ ሓሳብ መረዳእታ ክኾነና፣ ኣብቲ ሓሳብ ኣይንኸድን ኢና፣ መሳን ምስቲ ግዜና ክንከይድ። ኣብ ወንጌል ማቴዎስ ኣብ ምዕራፍ 25 ኣሎ፣ ስፍሕ ዝበለ ሓሳብ እዩ። ስለ 10 ደናግል ይዛረብ። ሓሙሽተ ዓያሹ፣ ሓሙሽተ ለባማት ይብለና። እተን ሓሙሽተ ለባማት ምስ ዘይተን መጽየን፣ እተን ሓሙሽተ ዓያሹ ድማኒ ብዘይ ዘይቲ መጽየን ይብለና። ሽዑ ፍርቂ ለይቲ ኮይኑ ጎይታ ምስ መጸ፣ ኩለን ብድድ ኢለን ካብቲ ድቃሰን ምስ ተበራበራ፣ እተን ሓሙሽተ ለባማት መብራህቲአን ከብርሃ ጀሚረን። እተን ሓሙሽተ ዓያሹ ግን ዘይቲ ስለ ዘይነበረን እንታይ ኢለን? ከብርሃ ኣይከኣለን ኢሉ። እግዚኣብሔር ስሙ ዝተባረኸ ይኹን። ሕጂ እንታይ ከምጽኣልኩም ደልየ? ንሕና ብርሃን ኢና ምስ በልና ክነብርህ ግን ኣለና። ማንም ብርሃን፣ ኣምፑል ምዃኑ፣ ብርሃን ምዃኑ ምስ ፈለጥካ፣ ቀዳማይ ኣብታ ብርሃን ትደልያ የብርህ ምዃኑ እዩ። ዝኾነ ዓይነት ብርሃን ዘብርህ ምዃኑ ምስ ኣረጋገጽካ ግን ብግዲ እዩ ኣብ ላዕሊ ክትስቀል። ባዕልኻ ኣይኮንካን፣ ኣሎ ዝሰቕሉኻ ኣሎ። እግዚኣብሔር ስሙ ዝተባረኸ ይኹን። ሽዑ ንታሕቲ ኣይኮነን ከውርዱኻ፣ ክድርብዩኻ ኣይኮነን። ኖ፣ ኖ፣ ኣይኮነን፣ ኣይጸቕጡኻን እዮም። ንምንታይ? ንጥቕሞም እዩ። ሃሌሉያ። ንኦም ኢኻ ትጠቅም። ሽዑ ባዕሎም ንጥቕሞም ክብሉ ኣብቲ ላዕሊ ከደይቡኻ እዮም። እግዚኣብሔር ስሙ ዝተባረኸ ይኹን። በጃኻ ባ ኣደይበኒ፣ በጃኻ ባ ኣብቲ ላዕሊ ውሰደኒ ትብሎን ኢኻ። ባዕሉ እዩ እናለመነ ከደይበካ ዝጅምር። ግን ሓንቲ ኣላ፣ ሽዑ ከተብርህ ክትጅምር ኣለካ። እቲ ምብራህ ድማኒ ከምቲ ዓንተቦይ ዝበልኩኹም ብናትና ዓቕሚ፣ ብናትና ኣቢሊቲ ኣይኮነን። እዚ ብርሃን ኣምፑል ምዃኑ ምስ ፈለጥካ፣ ኣልዒልካ ኣብ ላዕሊ ክትሰቕሎ ከለኻ ምስ ምንታይ ኢኻ ተራኽቦ? ኣክሰስ ስለ ዘለዎ ምስ ሓደ ፓወር ኢኻ ተራኽቦ። ምስዚ ገመድ ናይ ኤሌክትሪክ ብኡ ዝሓልፍ እንታይ እዩ? ፓወር እዩ። እቲ ፓወር እቲ ልክዕ እቲ ኣምፑል ተሰቒሉ ምስቲ ፓወር ምስ ተራኸበ ሽዑ ከብርህ ይጅምር። ሃሌሉያ። ጸልማት ክቐድድ ይጅምር። ሽዑ ኸ እንታይ ኢልና ኣብ 22 ዘይገሃድ ሕቡእ የልቦን፣ ናብ ብርሃን ዘይወፅእ ስውር ድማ የለን። ሃሌሉያ። ልክዕ ሽዑ በቲ ሓይሊ ተደጊፍካ ከተብርህ ምስ ጀመርካ ምስጢራት ክትገልጽ ትጅምር። ሃሌሉያ። ሰባት ዝጨነቖም፣ መገዶም ዝጨነቖም፣ ሃሌሉያ፣ ከተብርሃሎም ትጅምር፣ ከተቕንዓሎም ትጅምር። ምስጢራት ዝተሓላለኸ ደኳትር፣ ነገስታት፣ ፈላጣት ዝኣበዮም ኣባኻ መጺኡ ግን ክፍታሕ ይጅምር። ሃሌሉያ። ካብ ዓለም ምሉእ መጺኦም ሽዑ ድማ ናባኻ ክሰግዱ ይጅምሩ። እግዚኣብሔር ስሙ ዝተባረኸ ይኹን። ኣሕዋተይ፣ ጎይታ እዚ ቦታ እዚ ኣደሊ ኢልና ዘሎ። ሓንቲ ክትሕዝዋ ዘለኩም፣ ብናትና ኣቢሊቲ ኣይኮነን፣ ብናትና ዓቕሚ ኣይኮነን፣ ብናትና ባክግራውንድ ኣይኮነን፣ ብናትና ፍልጠት ኣይኮነን፣ ብናትና ክእለት ኣዘራርባ ኣይኮነን። ንሕና ብርሃን ከም ምዃንና እቲ ዝሃበና ጎይታ ከምኡ ዲዛይን ስለ ዝገበረና፣ ኣብዛ ዓለም ድማ ክነብርህ ፐርፐስ ናቱ ስለ ዝኾነ ምስቲ ፓወር ጥራይ ኢና ምርኻብ። እዚ ጽሑፍ እዚ ኣብቲ ናይ ቀደም ዘበን ስለ ተጻሕፈ በቲ ናይቲ ግዜ እቲ ክርድኦም እዩ ጎይታ እቲ ምስላ ኣምጺእዎ። ዘይቲ በቲ ናይ ቀደም እንታይ እያ ትበሃል? ጋዝ ድያ? እቲኣ ተብርህ? ቀንዴል። ኦ፣ ቀንዴል ከማይ ኣነ ቀንዴል ካልእ ገይረ ወሲደ እየ ነይረ። ቀንዴል ብምንታይ እያ ትበርህ? ዘይቲ ኣሎ ኣብ ታሕቲ። ዘይቲ እንድሕር ተወዲኡ ክስታይ እናኾነት እያ ትጠፍእ። እቲ ዘይቲ ግን ቀጻሊ ክተብርህ እንድሕር ኮይና ኩሉ ግዜ ዘይቲ ክህልዋ ኣለዎ። ናይቲኣ መብራህቲ ፓወር እንታይ እዩ? ዘይቲ እዩ። ከምዚ ዓንተቦይ ዝበልኩኹም ናይዚኣ መብራህቲ ኣብ ልዕሌና ዘሎ ኣብዚ ግዜ ዘሎ መብራህቲ ኩሉ ከብርሃሉ ዝኽእል ሓይሊ ኣለዎ። እግዚኣብሔር ስሙ ዝተባረኸ ይኹን። ኣብ መጽሓፍ ቅዱስ ድማ እንታይ ይብለና? ዘይቲ ብምንታይ ይምስሎ? መንፈስ ቅዱስ ይብለና። ሃሌሉያ፣ እግዚኣብሔር ስሙ ዝተባረኸ ይኹን። ልክዕ ምስቲ ናይ እግዚኣብሔር ሓይሊ ምስ መንፈስ ቅዱስ ምስ ተራኸብካ ከምቲ ዘየለ ኢኻ ሽዑ ከተብርህ ትጅምር። ክብሪ ንኣምላኽ ይኹን። ንሕና መብራህቲ ከም ምዃንና እንድሕር ፈሊጥና፣ እቲ ሓንቲ ስጉምቲ ንወስዳ ምስቲ ከብርሃና ዝኽእል ሶርስ ናትና ምስ መንፈስ ቅዱስ ምስ እግዚኣብሔር ምርኻብ ጥራይ ዝኸውን። ክብሪ ንኣምላኽ ይኹን። ሓደ ታሪኽ ርኢና ብኡ ክንውድእ ኢና። ክብሪ ንኣምላኽ ይኹን። ኣብ ትንቢት ዳንኤል ኣብ ትንቢት ዳንኤል ምዕራፍ 2 እዚ ሓደ ታሪኽ ኣሎ። ኣዝዩ ነዊሕ እዩ። ክሳብ 49 ጥቕሲ ዝኸደ እዩ። ካብ ሓደ ጀሚሩ እዩ ዝኸይድ። ኣብኡ ከሎ ግን እቲ ታሪኽ ክነግረኩም እየ እሞ፣ እቲኣ ደልያ ዘለኹ ካብኣ ጀሚርና ከነንብብ ኢና። ኣብዚ ምዕራፍ እዚ ንጉስ ናቡከደነጾር ዝበሃል ንጉስ ነይሩ። ኣብ ባቢሎን ነጊሱ ዝነበረ ንጉስ እዩ። እዚ ሓደ መዓልቲ ሕልሚ ሓሊሙ ነብሱ ተረበሸ፣ ድቃስ ድማ ስኢኑ ተንሲኡ ይብለና። ሽዑ ምስ ተንሰአ፣ ተንሲኡ ነቶም ኩሎም ጠቢባን ፈላጣት፣ ጠንቆልቲ ናይቲ ኣብቲ ኣብ ምድሪ ዘሎ ጸዊዑ፣ ከምዚ ኢለ ሕልሚ ሓሊመ ኣለኹ፣ እቲ ሕልምን ትርጉምን ንገሩኒ ኢልዎም። እቲኦም ዝኣከቦም እንታይ እዮም? ኣዝዮም ፈላጣት እዮም፣ ጥበበኛታት ዝበሃሉ፣ ጠንቆልቲ ዝበሃሉ እዩ ኣኪብኹም ኢልዎም። ሽዑ እንታይ ኢሎሞ? ንጉስ፣ ንስኻ ሓያል ኢኻ፣ ኩሉ ትኽእል ኢኻ፣ ግን እዚ ሓቲትካዮ ዘለኻ ከቢድ እዩ ኢሎሞ። እቲ ሕልሚ ንገረና፣ ንሕና ድማ እቲ ትርጉሙ ክንነግረካ። እቲ ሕልምን ትርጉምን ትብል እንድሕር ኴንካ ግን እዚ ከቢድ እዩ። ስጋ ዝለበሰ ከማን ክፈልጦስ ኣይክእልን እዩ። ነዚ ዝፈልጡ ቦታኦም ኣብ ሰማይ እቲኦም መላእኽቲ ስጋ ዘይብሎም ንሶም እዮም ኢሎሞ። ኖ፣ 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 ንዓይ ከተደናግሩኒ ኢልኩም ኢኹም፣ ግዜ ክትዕድጉ ኢልኩም ኢኹም፣ ክትነግሩኒ ኣለኩም ኢልዎም። ኖ፣ ከምዚኣ ከምዚኣ ምስ በልዎም፣ ሽዑ እንታይ ኢሉ? ንስኹም ብኣይ ትጻወቱ ኣለኹም፣ እቲ ሕልሚ ከም ዝረሳዕክዎ ፈሊጥኩም ብኣይ ተላግጹ ኣለኹም በል ኢልዎም። ሓደ ሕጊ ውጽኡ፣ ንብምልኦም እዞም ጥበበኛታትን ጠንቆልትን ቅተልዎም ኢሉ። እንተላይ ድማ ዳንኤል ምስ ኣዕሩኽቱን ይብለና። እዚ ትእዛዝ ወጺኡ፣ እቶም ፈላጣት ክቕተሉ ጀሚሮም። እዚ ነገር እዚ ግን ኣብ ዳንኤል ምስ በጽሐ፣ እግዚኣብሔር ስሙ ዝተባረኸ ይኹን። ዳንኤል ግን ሓደ ልማድ ነይርዎ። ኩሉ ግዜ ምስቲ ልዑል ኣምላኽ፣ ምስቲ ፓወር ዝኾነ ኩሉ ግዜ ርክብ ነይርዎ። እግዚኣብሔር ስሙ ዝተባረኸ ይኹን። ኣሕዋተይ፣ ኩነታት፣ ሽግር፣ ጸልማት ክመጽእ ከሎ ንጽቡቕካ እዩ። ምኽንያቱ ብዝጸልመተ መገዲ ንጽቡቕካ እዩ ኩሉ ግዜ። ምኽንያቱ ንስኻ ብርሃን እዩ። This is your time ማለት እዩ። እዚ ግዜኻ እዩ። ዓለም ክንጨንቃ ከላ፣ ነገራት ክኸፍእ ከሎ፣ ክጠላለፍ ከሎ፣ ንዓኻ ግን መገድታት ይኽፈት ኣሎ። ናትካ ናብ በሪኽ ትወጸሉ ግዜ እዩ ማለት እዩ። ምስ ዓለም ንጭነቕ እንድሕር ኮይና፣ ምስ ዓለም ጠፋና ንብል እንድሕር ኮይና፣ ንሕና ብርሃን ከም ምዃንና ረሲዕናዮ ኣለና ማለት እዩ። ዓለም ብዝጨነቐታ ይጭነቃ፣ ንዓና ግዜና እዩ ማለት እዩ። ግን ዳንኤል ቅድሚ እዚ ኩነታት ኩሉ ግዜ እንታይ ነይሩ? ምስ ኣምላኹ፣ ዳንኤልን ኣዕሩኽቱን ምስ ኣምላኹ ይራኸብ ነይሩ። እቲ ተዋሂብዎ ዘሎ ኣክሰስ ከም ኖርማል ሸለል ኣይበሎን እዩ። ፓወር ኣብዚ እንከሎ፣ ሓይሊ ኣብዚ እንከሎ፣ ንኡ ኣብቲ ላዕሊ፣ ኣብቲ ዝኸበረ ቦታ፣ ኣብቲ ፍሉይ ቦታ እግዚኣብሔር ዘዳለወሉ፣ ልዕሊ ነገስታት ዘይበጽሕዎ፣ ፈላጣት ዘይበጽሕዎ፣ ኣዝዩ ላዕሊ ቦታ ኣዳልዩሉ እንከሎ፣ ሸለል ኣይበሎን እዩ። እቲ ኩሉ ዝኽእል፣ ልዕሊ ማንም ዝኾነ ሓያል፣ እቲ ኣክሰስ ዘለኒ፣ እቲ ፐርፐስ ኣብዚ ምድሪ እዚ መጽኤ ዘለኹስ፣ ዋይ ዘይጥቀመሉ ኩሉ ኢሉ ዙስ ምስቲ ኣክሰስ ዝራኸብ ዝነበረ እዩ። ሽዑ ኣብ ዳንኤል እዚ ነገር ምስ ተሰምዐ፣ ነቲ ሓለውቲ ዘብዐኛታት ንሱ እቲ ሓላፍነት ወሲዱ ዝገብሮ ነይሩ። ንኡ ምስ ረኸበ፣ እንታይ እዩ ዝበሃል ዘሎ ኢልዎ፣ ከምዝን ከምዝን ከምዝን። እሞ ንንጉስ እዚ ነገር እዚ ክነግሮ ንኽእል ኢና፣ ኣብኡ እትወኒ ኢልዎ፣ ኣብኡ እትይዎ፣ እቲ ነገር ነጊርዎ፣ ዕድል ሃበኒ፣ ምስቲ ፓወር ምስኡ ተዘራሪበ ክመጽእ ክነግረካ ኢልዎ። እግዚኣብሔር ስሙ ዝተባረኸ ይኹን። ሽዑ ከምዚ ኮይኑ፣ ካብ 40 ጀሚረ ከንብቦ እየ። ገለ ሓሳብ ካብቲ ሕልሚ ናይቲ ንጉስ ዝነበረ ካብኡ ጀሚርና ክንሪኦ ኢና። ሕጂ ከይዱ ዳንኤል ናብ ንጉስ መጺኡ ኣሎ። ተመሊሱ እቲ ሕልሚ ዝሓለሞኒ ትርጓሜኡን ክነግሮ ጀሚሩ። ፍጹም እኮ ኣይተራእየን ከምኡ። ኣብዚ ምድሪ እዚ ዝረአ ብዙሕ ግዜ ትርጉም ምንጋር እዩ። ኣሕዋተይ፣ እዚ ኣክሰስ ግን ንዓና ተዋሂብና ኣሎ። ሰብ ዝሓለሞ ትርጉም ጥራይ ዘይኮነ፣ እቲ ዝሓለሞ ኸማን ከይነገረና ሕልሙን ትርጉሙን ክንነግሮ ንኽእል ኢና። እግዚኣብሔር ስሙ ዝተባረኸ ይኹን። እንታይ ኢሉ ኣብቲ መጀመርታ፣ ኣብ ጥቕሲ 22 ዝረኣናዮ፣ ዝተሓብአ ነገር ኣብ ምንታይ ይወጽእ ኢልዎ? ኣብ ብርሃን ይወጽእ ኢልዎ። ምስጢር ኮይኑ ዝነበረ ድማ ዘይግለጽ የለን። ኣበይ ግን? ኣባና። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። ሽዑ እንታይ ኢሉ? እታ ራብዐይቲ መንግስቲ ከም ሓጺን ብርትዕቲ ክትከውን፣ ከምቲ ሓጺን ንኹሉ ነገር ዝጭፍልቕን ዝሰብርን፣ ከምኡ ኸኣ ከም ዝቕጥቅጥ ሓጺን ኮይና ነዚ ኩሉ እትጭፍልቕን ክትቅጥቅጥን እያ። ሕጂ እቲ ሕልሚ እዩ እዚ፣ እቲ ሕልሚ እዩ ዝነግሮ ዘሎ፣ እቲ ዝረስዖ፣ እቲ ንጉስ ዝረስዖ ሕልሚ። እቲ ኣእጋርን ኣጻብዕን፣ ገሊኡ መሬት፣ ገሊኡ ሓጺን ዝረኣኻዮ፣ ከምኡ እተፈላለየት መንግስቲ ክትከውን እያ። ግናኸ ከምቲ ሓጺን ምስ ልምሉም መሬት ተሓዋዊሱ ዝረኣኻዮ፣ ካብ ጽንዓት ሓጺን ገለ ክህልዎ እዩ። ካብቲ ኣጻብዕ ኣእጋር ገሊኡ ሓጺን፣ ገሊኡ ኸኣ መሬት ዝነበረ፣ ከምኡ እውን እታ መንግስቲ ገሊኣ ብርትዕቲ፣ ገሊኣ ኸኣ ተሰባሪት ክትከውን እያ። እቲ ሓጺን ምስ ልምሉም መሬት ተሓዊሱ ዝረኣኻዮ፣ ንሳቶም ምስ ዘርኢ ሰብ ክተሓዋወሱ፣ ግናኸ ከምቲ ሓጺን ምስ መሬት ዘይላገብ፣ ንሓድሕዶም ኣይክላገቡን እዮም። ብዘመን እዞም ነገስታት እዚኣቶም ኣምላኽ ሰማይ ንዘለኣለም ከቶ ዘይትጠፍእ፣ ግዝኣታ ኸኣ ንኻልእ ህዝቢ ዘይወሃብን መንግስቲ ከተንስእ እዩ። ንኹለን እዘን መንግስታት እዚኣተን ክትጭፍልቕን ከተጥፍእን እያ። ንሳ ግና ንዘለኣለም ክትቀውም እያ። ከምቲ እምኒ ኢድ ከይተንከዮ ካብ ከረን ተፈንቂሉ ንሓጺንን ኣስራዝን መሬት ብሩርን ወርቅን ክድዕምኾ ኸሎ ዝረኤኻዮ፣ እቲ ዓቢ ኣምላኽ ንንጉስ ነቲ ድሕሪ እዚ ዝኸውን ኣፍለጦ። እቲ ሕልሚ ብርግጽ ትርጓሜኡ ኸኣ እሙን እዩ ኢሉ። እግዚኣብሔር ስሙ ዝተባረኸ ይኹን። እቲ ሕልምን እቲ ትርጓሜኡን ነጊርዎ። ሽዑ ናይ ንጉስ መልሲ ከምዚ ኮይኑ። ሽዑ ንጉስ ነቡከደነጾር ብግንባሩ ተደፊኡ ንዳንኤል ሰገደሉ። እግዚኣብሔር ስሙ ዝተባረኸ ይኹን። ኣሕዋተይ፣ ከነብርህ ክንከለና ነገስታት ኣባና መጺኦም ክሰግዱ ክጅምሩ እዮም። እዚ ሓቂ፣ እግዚኣብሔር ስሙ ዝተባረኸ ይኹን። ኣብዚ ምድሪ እዚ፣ ኣብዚ ሃገር እዚ ልክዕ ከምቲ ንእግዚኣብሔር ዝበለና ከነብርህ ምጀመርና፣ እዚ ካባና ርሑቕ ዘሎ መራሒ ከማን መጺኡ ኣባና ክሰግድ ክጅምር እዩ። ሽዑ እንታይ ኢሉ? እቲ ንጉስ ድማ ንዳንኤል ሰገደሉ፣ መስዋእቲ ብልዕን ዕጣንን ከቕርበሉ ድማ ኣዘዘ ኢሉ። እቲ ንጉስ ንዳንኤል፣ ንስኻ ነዚ ምስጢር እዚኣ ክትገልጻ ካብ ከኣልካ፣ እቲ ኣምላኽኩም ብሓቂ ኣምላኽ ኣማልኽቲ፣ ጎይታ ነገስታት፣ ገላጺ ምስጢራትን እዩ ኢሉ መለሰሉ። ሽዑ እዚኣ እንታይ ኢሉ? ሽዑ እቲ ንጉስ ንዳንኤል ልዕል ኣበሎ ኢሉ። እግዚኣብሔር ስሙ ዝተባረኸ ይኹን። ልክዕ ከተብርህ ምጀመርካ፣ ነገስታት ከይተረፉ መጺኦም እዮም ዘልዕሉኻ ሽዑ። ምኽንያቱ እቲ ግቡእ ስፍራኻ እቲ ጎይታ ዘዳለዎ ንሱ እዩ። ሃሌሉያ። ኣሕዋተይ፣ ሰባት ፈትዮም ኣይኮነን፣ ነገስታት ፈትዮም ኣይኮነን። እቲ እግዚኣብሔር ዝሃበና ብቕዓት ክግለጽ ምስ ጀመረ፣ ከይፈተወ እዮም ሽዑ ኣብቲ ግቡእ፣ ኣብቲ ጎይታና የሱስ ክርስቶስ ዘዳለዎ ኣብኡ ከንብሩኻ ዝጅምሩ። ሽዑ እንታይ ኢልዎ? ንጉስ ዳንኤል ልዕል ኣበሎ። ንጉስ ንዳንኤል ልዕል ኣበሎ። ብዙሕ ዓብይን ውህበት ሃቦ። ኣብ ላዕሊ ኩላ ኣውራጃ ባቢሎን ኣግዝኦ። ኣግዝኦ ኸኣ ኢሉ። እግዚኣብሔር ስሙ ይባረኽ። ኣብ ልዕሊ ኩሎም ጠቢባን ባቢሎን ከኣ ሓለቓ ገበሮም ኢሉ። እግዚኣብሔር ስሙ ዝተባረኸ ይኹን። እንታይ ሓደ ኣግዝኦ ኢሉ። እግዚኣብሔር ስሙ ዝተባረኸ ይኹን። ምኽንያቱ ፐርፐስ ናይ ብርሃን ኩሉ ግዜ ክገዝእ እዩ። ኣበይ ዝገዝእ? ኣብቲ ጸልማት ይገዝእ። እግዚኣብሔር ስሙ ዝተባረኸ ይኹን። ሽዑ እንታይ ኢሉ? ኣብ ልዕሊ ኩሎም ጠቢባን ልዕል ኣበሎ፣ ሓለቓ ገበሮ ይብለና። እግዚኣብሔር ስሙ ዝተባረኸ ይኹን። ምኽንያቱ እቲ ንሕና ሒዝናዮ ዘለና ኣቢሊቲ፣ እቲ ጥበብ ናይቲ ልዑል ኣምላኽ ስለ ዝኾነ እግዚኣብሔር ስሙ ዝተባረኸ ይኹን። ኣብ ልዕሊ ኩሉ ድማ ሓለቓ ገበሮ ይብል። እግዚኣብሔር ስሙ ዝተባረኸ ይኹን። ብድሕሪኡ ዳንኤል ንንጉስ ለሚኑ፣ ንሲድራቅን ሚሳቅን ዓብድኔጎን ኣብ ልዕሊ ተግባር ኣውራጃ ባቢሎን ሾሞም። ዳንኤል ግና ኣብ ደገ ንጉስ ነበረ ኢሉ። እግዚኣብሔር ስሙ ዝተባረኸ ይኹን። ዳንኤል ኣብዚ ግዜ እዚ ኣበይ ነይሩ እንድሕር ኢልና ኣሕዋተይ፣ ኣብ ሓደ ቦታ ንሱ ዝፈልጦ ቤት፣ ንእሽተይ ቤት ዝጽልይሉ ቤት ኣብኡ እዮም ነይሮም። ልክዕ ከብርህ ምስ ጀመረ ግን ሓደ እቲ ፖዚሽን፣ እቲ ሓላፍነት ኣብ ላዕሊ ኩሉ ኣደይብዎ። ሽዑ ድማ ኣብ ደገ ንጉስ ነበረ ክብለና፣ ኣብቲ ፓላስ ናይ ንጉስ ኣብኡ ክቕመጥ ጀሚሩ። እግዚኣብሔር ስሙ ዝተባረኸ ይኹን። ሎሚ እግዚኣብሔር ምኽሩ ንዓና ንሱ እዩ ኣሕዋተይ። ንዓና ዝሃበና ኣምላኽ ንሱ እዩ። እግዚኣብሔር ስሙ ዝተባረኸ ይኹን። ብዙሕ ግዜ በቲ ንሕና ዝመጻናዮ ብናይ ስጋ ኣተሓሳስባ ዝመጻና፣ ኩሉ ግዜ ብዓቕምና ኣብቲ ንሕና ዝደልዮ ቦታ ወይ ኣብቲ ላዕሊ ቦታ ኢና ክንበጽሕ ንፍትን። ናይ ኣምላኽ ሓሳብ ግን ከምኡ ኣይኮነን። ጎይታና የሱስ ክርስቶስ ንዓና ዘድልየና ኩሉ ፈጺሞ። እግዚኣብሔር ስሙ ዝተባረኸ ይኹን። ብናቱ ሓይሊ፣ ብናቱ ጸጋ ክንከይድ፣ ብናቱ ድማ ኣብቲ ንሱ ዘዳለዎ ላዕሊ ክንድይብ እዩ ፍቓድ ኣምላኽ። ክብሪ ንኣምላኽ ይኹን። እዚ ዝመጽእ ዘሎ ዓመት ድማ ከምኡ ክገብረልና እዩ። ኣብቲ ላዕሊ ንዝድይበሉ፣ ኣብቲ በረኽቲ እንድይበሉ ግዜ ክኸውን እዩ። እግዚኣብሔር ስሙ ዝተባረኸ ይኹን። ስለዚ ቃል እዚ ንእግዚኣብሔር ከነመስግኖ ኢና። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ሓንትስ ምስቲ ኩሉ ዝኽእል እቲ ሓይልና ዝኾነ፣ ከምቲ ንመብራህቲ ብሓይሊ ኣብቲ ጸልማት ከተብርህ ዝገብራ ሓይሊ እትቕበል፣ ሎሚ ድማ ካብ መንፈስ ቅዱስ፣ ካብ እግዚኣብሔር ሓይሊ ክንቅበል፣ ኩሉ ግዜ ምስኡ መታን ክንጣበቕ እግዚኣብሔር ክረድኣና። ሃሌሉያ። ሓንቲ ግዜ ዝወሰና ዳንኤል ናይ ኩሉ ግዜ ውሳኔኡ ንሳ እያ። በቃ ልማድ ነበሮ ይብለና። ኩሉ ግዜ ኣብ መዓልቲ ሰለስተ ግዜ ኣብ ቅድሚ ኣምላኹ ኮይኑ ይጽሊ ነበረ ይብለና። ሃሌሉያ። ኩሉ ግዜ እዩ ዝራኸብ ነይሩ ምስ ኣምላኹ። ምኽንያቱ ካብቶም ካልኦት ጠቢባን፣ ካብቶም ካልኦት ጠንቆልቲ ፍልይ ዝበለ ዕድል እንታይ ነይርዎ? ምስ ኣምላኽ ዝራኸብ ኣክሰስ ነይርዎ። ምስቲ ሓይሊ፣ ምስቲ ፓወር፣ ምስቲ ከብርህ ዝኽእል ምስጢራት ኩሉ ዝገልጽ፣ ዝተሓብአ ዘበለ ዝገልጽ ኣምላኽ፣ ኩሉ ዝፈልጥ፣ ኣብ ጸልማት ዘሎ ዝፈልጥ፣ ኣብ ታሕቲ ዘሎ ዝፈልጥ፣ ኣብ መዓሙቕ ዘሎ ዝፈልጥ ኣምላኽ ምስኡ ይራኸብ ነይሩ። ሃሌሉያ። ሓንሳብ ካብቲ ዘለናዮ ተንሲእና ንእግዚኣብሔር ክንባርኾ ኢና እሞ ኣብቲ ዝቕጽል መደብና ክንከይድ ኢና። ክግስግስ ክግስግስ ናብቲ ዘለኻዮ። ክትንክዮ። እግዚኣብሔር ምትንካፍ ክገብር እዩ። ሃሌሉያ። ምኽንያቱ እቲ ንዓኻ ዝፈጠረካ ንምንታይ ፐርፐስ ፈጢርካ ይፈልጥ እዩ። ሃሌሉያ። መታን ካብ ተበርህ ኣብቲ ዝተረኸብካዮ ክራኸበካ እዩ። ሃሌሉያ። ሎሚ ግን ኣነ ነፍሰይ ትግስግስ ኣላ ንበላ፣ ናባኻ ትመጽእ ኣላ። ሃሌሉያ። ከምቲ ዝበልካኒ መታን ክኸውን እግዚኣብሔር ይመጽእ ኣለኹ ንባልኻ ንበሎ። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ፍፍስ ሰጊረ ዘፈርካ ክትንክዮ ኣብኡ እንዲ ዘሎ ናተይ ፈውሲ። ኣብኡ እንዲ ዘሎ ናተይ ፈውሲ። ምስ ተንከኹኻ ሓይሊ ኣሎኒ ከም ዝበርታዕኩ ይፍለጠኒ። ክግስግስ ክግስግስ ናብቲ ዘለኻዮ። ፍፍስ ሰጊረ ዘፈርካ ክትንክዮ። ክግስግስ ክግስግስ ናብቲ ዘለኻዮ። ፍፍስ ሰጊረ ዘፈርካ ክትንክዮ ኣብኡ እንዲ ዘሎ ናተይ ፈውሲ። ኣብኡ እንዲ ዘሎ ናተይ መልሲ። ምስ ተንከኹኻ ሓይሊ ኣሎኒ ከም ከም ዝበርታዕኩ ይፍለጠኒ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ድሒነ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ። ሃሌሉያ። እግዚኣብሔር ኣቦ ነመስግነካ ኣለና። ሃሌሉያ። ኣባና ምብርታዕ ስለ ትገብር ጎይታ፣ ሓይሊ ስለ ትገብር ጎይታ፣ መንፈስ ምግላጽ፣ መንፈስ ጥበብ ስለ ትህበና እግዚኣብሔር ኣቦ፣ ከምቲ ንስኻ ዝፈጠርካና ከምኡ ኾይንና ስለ ንግለጽ ጎይታ የመስግነካ ኣለኹ። እዚ ተሪፉ ዘሎ ዘመን ጎይታ ናይ በረኽቲ ዘመን ስለ ዝኸውን ጎይታ የመስግነካ ኣለኹ። እግዚኣብሔር ኣቦ ኣብቲ ናትካ ምኽርን ዕላማን ንኣትወሉ ከምቲ ንስኻ ዝደለኻዮ ጎይታ ከምኡ ኾይንና ስለ ንግለጸሉ ጎይታ ነመስግነካ ኣለና። እግዚኣብሔር ኣቦ ከምቲ መብራህቲ ብዘይ ገለ ጥቕሚ ከም ዘይከይድ ጎይታ፣ ሃሌሉያ። እግዚኣብሔር ኣቦ በኢየሱስ ክርስቶስ ስም ነዚ ዘመን እዚ ክንከውን ንጽሊ ኣለና። እግዚኣብሔር ኣቦ በኢየሱስ ክርስቶስ ስም ነዚ ዘመን ዝኸውን ምግላጽ ካባና ክወጽእ ጎይታ ይጽሊ ኣለኹ። ጥበብን ምስትውዓልን ክወጽእ ጎይታ ይጽሊ ኣለኹ። ካብ ውሉድካ ብርቱዕ ብርሃን ክወጽእ በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣቦ ብናትካ ክእለት ብናትካ ብቕዓት ድማ እግዚኣብሔር ስለ ንግለጽ ነመስግነካ ኣለና። ከምኡ ስለ ዝገበርካ እግዚኣብሔር ስምካ ንባርኽ። ብነገር ኩሉ ንስምካ ንባርኾ። ብሽም የሱስ ኣሜን። ጎይታ ይባርኽኩም። ኣብ ዘለኹሞ ኮፍ በሉ። ጎይታ ይኹን። እግዚኣብሔር ሰናይ ነገር እንዳገበረ እዩ። እግዚኣብሔር ሰናይ እዩ። ካብ መዓስ? ካብ ጥንቲ እግዚኣብሔር ይመስገን። ንሕና ከም ንፈልጦ ጥራይ ዘይኮነ ካብ ጥንቲ እግዚኣብሔር ሰናይ እዩ። ሃሌሉያ፣ ክብሪ ንስሙ ይኹን። ስለ ኣብ ቅድሜና ዘሎ ኩሉ ፍረ ምድሪ ብሓደ ኮይና ከነመስግን ኢና። ቅድሚኡ ግን እግዚኣብሔር ይመስገን። እቲ ዘሳለየና ዘታትየና ዓመት ሙሉእ እግዚኣብሔር ዝሓለወ ንህይወትና ባህ ብለኒ። ንቁሩብ ግዜ ከነመስግኖ እግዚኣብሔር ይባረኽ። ኣሕዋተይ፣ ብዙሕ ውድቀት፣ ብዙሕ ድኻም፣ ብዙሕ ጸበባ ነይሩ እዩ። እግዚኣብሔር ይመስገን፣ ዘይነበረ ኣይኮነን። ግን እግዚኣብሔር ስለ ዝነበረ፣ ሃሌሉያ፣ ኣብ ኩሉ ጉዕዞ ናይ ህይወትና እግዚኣብሔር ስለ ምድሓን ስለ ዝገበረ፣ ኣብ ኩሉ ናይ ህይወት ጉዕዞና፣ ናይ ህይወት ብምሉእ ናይ ህይወት ናብራና እግዚኣብሔር ስለ ዝሰምዐ፣ ሃሌሉያ፣ ጸሎትና ስለ ዝሰምዖ እግዚኣብሔር፣ ሃሌሉያ፣ ክብሪ ንስሙ ይኹን። ሃሌሉያ። እግዚኣብሔር በቃ እስከ ንቁሩብ ደቃይቕ በቃ ክንሓልፍ ኢና። እግዚኣብሔር ይመስገን፣ ጽቡቕ ዝኾነ ግዜ ክንወስድ ኢና። እግዚኣብሔር ይባረኽ። ብሓደ ኮይና ግን ከየመስገናዮ ክንሓልፍ ስለ ዘይደለኹ እየ። ክብሪ ንኣምላኽ ይኹን። እግዚኣብሔር ብዝጸለናሉ መዓልቲ ዝሰምዓና እግዚኣብሔር፣ ብዘእወናሉ መዓልቲ ጸሎትና ዝሰምዐ እግዚኣብሔር፣ ካብ ኣፍ ኣንበሳ ድማ ዝመንዝዓና እግዚኣብሔር። ኣሕዋተይ፣ እግዚኣብሔር ይመስገን። ዳንኤል እኮ ኣብ ጎዳጉዲ ናይ ኣናብስ እኮ ተደርብዩ እኳ፣ እግዚኣብሔር ይባረኽ። ዘይተደርበየ እኳ ኣይኮነን። ግን ጸሎት ሰሚዑ ዝምልስ ህያው ስለ ዝኾነ ኣፍ ኣናብስ ዓቢሱ ህያው ገይርዎ፣ እግዚኣብሔር ይመስገን። ኣብ ህይወትና ድማ ከምኡ ዘይተደርበና ኣይኮነን። ኣብ ዝተፈላለየ ጉዳጉዲ፣ እግዚኣብሔር ይባረኽ። ስለዚ ጸሎትና ሰሚዑ ዝተበጀወና እግዚኣብሔር፣ ዓመት ሙሉእ ብሳህሉ ዘሕለፈና እግዚኣብሔር፣ ዓመት ሙሉእ ብለውሃቱ ዘሕለፈና እግዚኣብሔር፣ ስምካ ብሩኽ እዩ ጎይታ፣ ነመስግነካ ኣለና። ክንጽዋዓካ እንከለና ዘይትለዋወጥ ጎይታ፣ ክንደክም ከለና ዘይትለዋወጥ እግዚኣብሔር፣ ብኹሉ ከምዚ ኸማኹም እተፈተነ ብዘይካ ብሓጢኣት ተባሂሉ ከም ተጻሕፈ፣ እትድንግጸልና ክንደክም እንከለና እግዚኣብሔር፣ ብብዙሕ ነገር ጸበባ ክንሓልፍ ከለና፣ መከራ ክንሓልፍ ከለና እግዚኣብሔር፣ ብብዙሕ ስእነት እግዚኣብሔር ኣምላኽ ክንሓልፍ እንከለና እግዚኣብሔር፣ ንስኻ እትድንግጸልናን እትርሕርሓልናን ጎይታ ነመስግነካ ኣለና። እግዚኣብሔር ንነፍስና ዘይተፈለኻያ ኣቦ፣ እግዚኣብሔር ኣምላኽና ንባርኸካ ኣለና እግዚኣብሔር። እስከ እግዚኣብሔር ይመስገን፣ የሱስ ክርስቶስ ጎይታ እዩ። ተተኻኢሉ ካብ ዘለናዮ ተሲና ንቁሩብ ደቃይቕ ባ። በቃ እግዚኣብሔር ስሙ ብሩኽ ይኹን። ሃሌሉያ። ንሱ ምህላው ኣሕዋትና፣ ኣሕዋተይ፣ ንሱ ምህላው ኣብ ህይወትና፣ ህይወትና ትልምልም ዘላ እግዚኣብሔር ይመስገን። ንሱ ምህላው እዩ። በቃ ኣብዛ ምድሪ እዚኣ ብብዙሕ ሓጢኣትን ብብዙሕ ልማድን ብብዙሕ ክፉእ ነገርን ህይወትና ዘይተተሓዘት ኣሕዋተይ፣ ንሱ ምህላው እዩ ኣብዛ ምድሪ እዚኣ ብርሃን ገይሩና ዘሎ እግዚኣብሔር ይመስገን። ንሱ ምህላው እዩ ቤትና ብሰላም መሊኡ እግዚኣብሔር ይባረኽ። ኖ፣ ኖ፣ ናይዛ ምድሪ እዚኣ ጣዕሚ ንብረት ስለ ዝመልአ ኣይኮነን። ስለ ዝሰራሕና ኢንካምና ስለ ሃይ ስለ ዝኾነ ኣይኮነን ኣሕዋተይ። ኖ፣ ኖ፣ ኖ። እግዚኣብሔር ኣብ ቤትና ስለ ህያው ስለ ዝኾነ እግዚኣብሔር ይመስገን። ኣብ ቤት ነፍሲ ወከፍና እግዚኣብሔር ምህላው እዩ። ሃሌሉያ። ዕጋበትና፣ ርዌትና እግዚኣብሔር ምህላው እዩ። ሃሌሉያ። እግዚኣብሔር ስምካ ብሩኽ እዩ፣ ነመስግነካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ኣሕዋተይ፣ ንዓመት ብሳህልኻ ትኽልላ ምሽ ኢሉ ናይ እግዚኣብሔር ቃል፣ ኣሰርካ ድማ ስብሒ የንጠብጠብ ኢሉ። ሃሌሉያ። ኣሕዋተይ፣ ንሱ ኣብ ህይወትና ስለ ዝሓለፈ እዩ። ዓመት ሙሉእ በቃ ብህይወትና ስለ ዝሓለፈ እዩ ኣሕዋተይ፣ ህይወትና ትልምልም። እግዚኣብሔር ይመስገን። ወዲቓ ዘይተረፈት፣ በቃ ስኢና ዘይተረፈት፣ ብጸበባ ዘይተሓንኮለት፣ ሰንከልከል ዘይበለት እግዚኣብሔር ይመስገን። ኣምላኽና ኣብ ቤትና ስለ ዘሎ እዩ። ሃሌሉያ። እግዚኣብሔር ኣብ ቤት ነፍሲ ወከፍ ስለ ዘሎ እዩ። ሃሌሉያ። ብመንፈሱ ኣብ ህይወትና ስለ ዘሎ እዩ። እግዚኣብሔር ይባረኽ። ሃሌሉያ። ስምካ ብሩኽ እዩ፣ ጎይታ ይባረኽ። እስከ ብጭብጨባን ብእልልታን እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ብሩኽ እዩ፣ እግዚኣብሔር ይመስገን። ኣነ ክንውድእ ኣይደለኹን እንደ ነይረ፣ ግን ኣንጻር ግዜና ክንከይድ እምበረይ፣ እግዚኣብሔር ብዙሕ ነገር ኣብ ህይወትና ዝገብር። ኣሕዋተይ፣ የሱስ ክርስቶስ ጎይታ እዩ። ዝሓለፈ ዓመት ከምዚ እዋን እዚ ዝመጸና ናይ እግዚኣብሔር ቃል፣ መጀመርታኻ እኮ ንእሽተ እንተኾነት ኢልና ክንመሃር ከለና ማለት እዩ። ሰሌ ሓውና ከገልግለና ከሎ፣ መፈጸምታኻ ግና እምብዛ ክዓዝዝ እዩ እግዚኣብሔር ይመስገን፣ እምብዛ ክበልጽ እዩ እግዚኣብሔር ይባረኽ። ብቁጽሪ ሒደት ኢና ነርና እግዚኣብሔር ይመስገን፣ ግን እግዚኣብሔር ከም ቃሉ እዩ እግዚኣብሔር ይባረኽ። እግዚኣብሔር ከይሕሱ ከም ሰብ ኣይኮነን፣ ከይጣዝማ ወዲ ሰብ ኣይኮነን። እግዚኣብሔር ብሩኽ እዩ። ሃሌሉያ። ክብሪ ንስሙ ይኹን። እግዚኣብሔር ይመስገን። ኣቦና ነመስግነካ ኣለና ስለ ረድኤትካ፣ ተባረኽ። ሓለዋ ኣብ ህይወትና ስለ ዘብዛሕካ ተመስገን። ኣብ ህይወትና እውን ክንጸንዕ ምእንታን እግዚኣብሔር ኣሰርካ እግዚኣብሔር ምእንታን ክንመላለስ እግዚኣብሔር ንነፍሲ ወከፍና ብጸጋኻ ስለ ትድግፈና ዘለኻ ተባረኽ። ዓመት ሙሉእ ዘሳለኻና እግዚኣብሔር ነመስግነካ ኣለና። ንነፍሲ ወከፍና ኣብ ቤትና እግዚኣብሔር ብሰናይ ነገር ብጽቡቕ ነገር እናጽገብካ እግዚኣብሔር ካብ መሳቱና እግዚኣብሔር ካብቶም ኣብ ወጻኢ ንዘለዉ ጎይታ ምንም እግዚኣብሔር ወዲቕና ምእንታን ከይንረአ እግዚኣብሔር ምንም እግዚኣብሔር ኣምላኸይ ካባታቶም ትሒትና ምእንታን ከይንረአ እግዚኣብሔር ብብዙሕ ነገር ንዓኻ ምስዓብና ኣብሊጽና እዩ እሞ ንዓኻ ምጭካንና ንዓኻ ኣጽኒዕና ምሓዝና እግዚኣብሔር ኣምላኸይ ንነፍሲ ወከፍና ኣብ ህይወትና በረኸት ኮይኑና እዩ እሞ ንነፍሲ ወከፍና ኣብ ነፍሲ ወከፍ ገዛና እግዚኣብሔር ኣብ ነፍሲ ወከፍ ቤትና እግዚኣብሔር ዕጋበት ሰላም ኮይኑና እዩ እሞ እግዚኣብሔር ነመስግነካ ኣለና ጎይታ። እንሆ እዛ ትቕጽል ዘላ ዓመት ድማ እግዚኣብሔር ኣብ ነፍሲ ወከፍ ቤትና እግዚኣብሔር ናትካ ህልውና እግዚኣብሔር ናትካ ፕረዘንስ ናትካ ካቦድ ዝኾነ ክብርኻ እግዚኣብሔር ኣብ ነፍሲ ወከፍ ቤትና ስለ ዝዓዝዝ እግዚኣብሔር ብኡ ድማ ነፍስና ባህ ስለ ዝብላ እግዚኣብሔር ኣምላኸይ እግዚኣብሔር ኣምላኸይ ነመስግነካ ኣለና ጎይታ። እንሆ ብኽብርኻ እዚ ዝመጽእ ዘሎ ዓመት እግዚኣብሔር ብህልውናኻ ኣብ ቤት ነፍሲ ወከፍና ብምህላውካ እግዚኣብሔር ስለ ንሰግሮ እግዚኣብሔር ኣምላኽና ነመስግነካ ኣለና ጎይታ። ካብ ኣብዛ ምድሪ እዚኣ ንዘለዉ ኩሎም ህዝብታት እግዚኣብሔር ፍልይ ዘብለና ንስኻ ኣብ ማእኸልና ምህላውካ እዩ እሞ እግዚኣብሔር ኣምላኸይ ኣምላኸይ እዛ ትቕጽል ዘላ ዓመት እዘን ዝቕጽላ ዘለዋ ኩለን ኣዋርሕ ጎይታ ንስኻ ኣብ ነፍሲ ወከፍ ቤትና ስለ ዘለኻ እግዚኣብሔር ክብርኻ እግዚኣብሔር ብኹሉ ክብርኻ እግዚኣብሔር ኣምላኸይ ነፍሲ ወከፍና ስለ ዘለኻ ነመስግነካ ኣለና ጎይታ። እንሆ እግዚኣብሔር ኣምላኸይ ተሪፉ ዘሎ ግዜና ንስኻ ክትባርኸልና ብሽም የሱስ ይጽሊ ኣለኹ ጎይታ። እንሆ እግዚኣብሔር ኣብ ቅድሜና ንዘሎ ኩሉ ፍረ ምድሪ ድማ ጎይታ ንስኻ እግዚኣብሔር ኣምላኸይ ክትባርኸልና ክትቅድሰልና እግዚኣብሔር ንነፍሲ ወከፍና ንጥዕና እግዚኣብሔር ንምጽናዕ ንዓኻ ድማ እግዚኣብሔር ኣጽኒዕና ክንስዕበካ እግዚኣብሔር ሓይሊ ክኾነና ጉልበት ክኾነና እግዚኣብሔር ኣምላኸይ ብስም የሱስ ይጽሊ ኣለኹ ጎይታ። እንሆ እግዚኣብሔር ኣምላኸይ እዛ ትቕጽል ዘላ ዓመት ጎይታ ብኹሉ ነገር ስለ ትረድኣና እውን ተመስገን ጎይታ። ክብሪ ኩሉ ንዓኻ ይኹን። ምሸትና ባርኽ ብስም የሱስ፣ ኣሜን። ሃሌሉያ። እግዚኣብሔር ይመስገን። የሱስ ጎይታ እዩ። ኣብ ዘለናዮ ኮፍ ክንብል ኢና። ክብሪ ንጎይታ ይኹን። እንጀራ ኩሉ ተቐሪቡ እዩ ማለት ጾምን ጸሎትን እኳ ኣይነበረን። እግዚኣብሔር ይባረኽ። ግን ያ ብብዙሕ ነገር መግቢ፣ ብብዙሕ ኣገልግሎት ገለመለ እታ መዓልቲ ዝተወሲዳ እያ ውዒላ። ኣሕዋትና ብመግቢ ክዳለዋ፣ እቶም ደቂ ተባዕትዮ እውን ከምኡ ብብዙሕ ነገር ክዳለዉ ማለት ጠሚና ኣለና ማለት ክብል ደልየ። ጎይታ ይባርኽኩም። እግዚኣብሔር ሰናይ፣ ብኹሉ እግዚኣብሔር ዝደገፍኩምና፣ በዚ ትሕዝቶ ብኹሉ ዋጋ ዝኸፈልኩም እግዚኣብሔር ኣዕዚዙ ይባርኽኩም ማለት እዩ። ዝረአን ዘይረአን እግዚኣብሔር ይመስገን። እግዚኣብሔር ኣዕዚዙ ነፍሲ ወከፍና ይባርኸና። ዝቕጽል ዘሎ መደብና ክንሓልፍ ኢና። ብቐጥታ ናብ ድራር ኢና ክንከይድ። ኣብኡ ድማ ጽቡቕ ምስ ኣሕዋት፣ ምስቶም ኣብ ጥቓና ዘለዉ፣ ብፍላይ ድማ ምስቶም ኣጋይሽ፣ ምስቶም ሎማዓንቲ ንመጀመርታ ግዜ ንሪኦም ዘለና፣ ምስኦም እንዳሓበርና ከነዕልል፣ ክንፈልጦም፣ ንሳቶም ድማ ክፈልጡና ጽቡቕ ስለ ዝኾነ ማለት እዩ። እግዚኣብሔር ሰናይ እዩ። ብድሕሪ ድራር ሽዕኡ ናይ ቡን ግዜ ክህልወና እዩ። ፕሊስ፣ ቀልጢፍና ስለ ንውድእ፣ ማለት ኣይንተሃወኽ፣ ቀልጢፍና ኣይንኺድ። ጊፍት ኸዓ ከይሓልፈና ማለት እዩ። ድሕሪ ኣብቲ ናይ ቡን ግዜ እንዳሰተና ድማ ዝኾነ ኣክቲቪቲ ክህሉ እዩ። ኣብኡ እንዳሓበርና ባዕሎም ከስተኣናግዱና እዮም። እግዚኣብሔር ይመስገን። ጊፍት እውን ንነፍሲ ወከፍና ተዳልዩ ኣሎ። ንነፍሲ ወከፍና ዝኸውን እዩ። ስለዚ እታ ትጽላእ ዘላ እታ ቀልጢፍካ ምኻድ ማለት እዩ። ስለዚ እዛ መዓልቲ እዚኣ ብሕብረት ሓደ ዋጋ ንኽፈል። እግዚኣብሔር ይባርኩም። ኢየሱስ ክርስቶስ ጎይታ እዩ። ከተስኡና እዮም እቶም ዘገልግሉና። እናተስኣና መግቢ ሒዝና ሽዑ ክንመጽእ ኢና ማለት እዩ። እዞም ናብዚ ጥራይ ንጥምት ዘለና ደሓረ ሽዑ ክንጥወ ኢና ማለት እዩ። መግቢ ሒዝና ምስ መጻና። እግዚኣብሔር ይባርኩም። ጎይታ ይባርኩም።